መርሓባ፣ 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 መርሓባ። ኦልራይት፣ ከምቲ ልሙድ ካብ ሓበሻ ኤዱኬሽን ጡብ ደልናኩም ኣሕዋት፣ 7 ደቂ ደንጊና፣ ራይት? ሶሪ። ኤኒወይ፣ ያ፣ ከምቲ ልሙድ ከዓ መፂና ኣለና ኣሕዋት። ሎማዓንቲ ከምቲ ኣብ ርእስና ትሪእዎ ዘለኹም፣ ዋል ዓይነታት ወፍሪ ኢና ክንርኢ። ብዙሓት ዓይነታት ወፍሪ ከነምፅእ ኢና ሕጂ፣ ሞር እንዳገለፅና ክንከይድና። ቢ ኬርፉል ጋይስ፣ ኣብዞም ኩሎም ሪኢኹሞም ስእልኩም ኣብ ኩሎም ካይትጎዩ፣ ኣየናይ ይምእማኣኩም ከተናድዩ ኣለኩም ኣብቶም ዓይነታት ወፍሪ። ብምቕፃል፣ ኣብ መወዳእታ ቁሩብ ብዛዕባ ማርኬት ንእሽተይ ክዛረበ፣ ቁሩብ ናብ እንታይ ንመስል ንብል፣ ዋይ mostly our index are red፣ ኢንዴክስ ኩሉ ማርኬትና ሬድ ኣሎ ስለምንታይ ንዝብል ኣብ መወዳእታ ናይታ ቪድዮ ክገብራ እየ። ክሳብ መወዳእታ ክትሪእዋ ደስ ይብለኒ። ሕጂ ግን ዓይነታት ታይፕስ ኦፍ ኢንቨስት ኢና ክንርኢ። ኩሎም እዞም ዓይነታት ኢንቨስት ንገልፆም ወይ ከዓ ኣብዚ ንብሎም፣ ላይክ ኣበይ ምእምኣካ፣ ኣበይ እዩ ዝምእምኣካ ንዓኻ? ኣብ ኩሉ ክትዘራጋሕ ኣይትፈትን፣ ግን እንታይ እዩ ኣበይ ናይ ተድምዕ ብዛዕባኦም ኢና መግለፂ ክንቀፅል ማለት እዩ። እዚኣ ተቐዳሚቲ ኢኒሻል ቪድዮ ክትረአ ዝግባእ እያ። ምክንያቱ ብዙሕ ዓይነታት ወፍሪ እዩ ዘሎ። ስእሉ እቲ ሓደ በቲ ይብለካ፣ እቲ ሓደ በቲ ይብለካ፣ እቲ ሓደ በቲ ይብለካ። ስለዚ ኣበይ ኢኻ ንስኻ ከተድምዕ ትኽእል፣ ኣበይ ኢና እቲ ዓቕምኻ ፍልጠትካ እውን ንምርኣይ። And then thank you, thank you ፍሳሃየ፣ thank you ሄርሞን፣ thank you ዳዊት ማለት እዩ። Right guys, let's back to that little things። ኣብዚ ኣላ፣ ኩሉ ሻዕ ፓወርፖይንት ኢና ክንጥቀም ኣሕዋት። Right, let's enter. I got this፣ እዚኣ ትሪዋ ዘለኹም the iPad. My boy is playing a lot። በዚ ይገብረላይ። This is attached ክንገብራ ኢና። ኣስተ መግለፂና ማለት እዩ። Okay. And thank you. By the way, ሓበሻ ኤዱኬሽን is moving። ኣሕዋት፣ ኣብ ዝሓፀረ ግዜ I guess 20,000 ከነብፅሓ ኢና መስለኒ እዩ። 20,000፣ 20,000፣ 20,000 ሳብስክራይብ እንድሕር ኣብፂሕናዮ በቃ ካብኡ መታሕዞ ይክርከባኒ። So I love it። And ብዙሓት ሰባት ትመፁ ኣለኹም። Welcome, welcome። ካልእ ምዚ ዝተኣሰር ኣሕዋት፣ ምዚ ንሕና ንብሎ ነብሎ፣ ላይክ ኣብ መሰንጀር ኣርባዕተ ሓሙሽተ ሕቶታት ፅሒፍኩም እንተሰዲድኩምለይ ኣነ ደስ ይብለኒ። ኣርባዕተ ሓሙሽተ ሕቶታት እንድሕር ኮይኑ ብጣዕሚ ደስ ይብል እዩ። ኣርባዕተ ናትኩም ቪድዮ ጥራይ ክሰርሕ ይኽእል እየ። ጀስት መስለኩም ካብ ሓደ ክሳብ ሓሙሽተ ሕቶታት ፅሒፍኩም እንድሕር ሰዲድኩሞ እሰን ዘይምልሰን ቪድዮ ዘይሰርሓለን የብለን። ካልእ ምስዚ ዝተኣሰር ምስ ብኮሚኒቲ መልክዕ፣ ብመንበር መልክዕ፣ ደቂ ዓዲ መልክዕ፣ ደቂ ገለ መልክዕ እንድሕር ኣትሊስት ካብ ሓሙሽተ ሰብ ንላዕሊ ብግሩፕ ክትረኽቡኒ እንድሕር ደሊኹም ከዓ I'm happy to help። So ብውሕዱ ካብ ሓሙሽተ ሰብ ንላዕሊ እንድሕር ኣሊኹም ብግሩፕ እንድሕር ንዓይ ክትረኽቡ እንደሊኹም ና ፐርሰናል ፋይናንስ ቁሩብ ገለ ሕቶታት ዘዳለኹሞ ድዩ ተሊኩም ወይ እውን እንታይ ዓይነት ፕላን ተሊኩም ከዓ ብዙም ጌርና ክንራኸብ ንኽእል ማለት እዩ። So I'm okay with that። ግዜ ክህብ ፀገም የብለይን። ሕጂ ነቲ ሕብረተሰብ ናፃ እዩ። እዚ ኣርባዕተ ሓሙሽተ ኮንኩም ንሓደ መዓልቲ ናይ 2 ሰዓት ናይ ገለ ሰዓት ክምህረኩም ወይ ከዓ ከሪአኩም ወይ ከዓ ገለ ነገር ንክገብር ሕቶታትኩም ምምልስ it's free of charge, no charge። Okay, let's go back። So types of investment ኢና ክንርኢ፣ ማለት ዓይነታት ኢንቨስትመንት ወይ ከዓ ዓይነታት ወፍሪ ኢና ክንርኢ። ብዝያዳ እዚ ዘተኮረ ኣብዚ ሕጂ ናይ ዝመፅእ እንታይ ኢና ክንገብር ዘለና? ኦልሬዲ እቲ ዓመት ትውዳእ ኣላ ከምዛ ትሪእዋ ዘለኹም። ኦልሬዲ እዚ ዓመት ትውዳእ ኣላ ትሪእዋ ኣለኹም። ኦልራይት፣ 2025 ኣብ ምምፃእ እያ። 2025 ትራምፕ is 2025፣ like Elon 2025፣ Tesla 2025፣ ሮቦት እኳ ገና እዩ፣ at least 4 years maybe, but robo taxi, that's all። Okay, so 2025 እንታይ ንመስል ኣላ ማለት እዚ ማፈረ እቲ ናተይ ደስ ዝብለኒ ክብሎ ስለ ዘለኒ ጥራሕ እምበር what we are 2025 እንታይ ኢና ክንሪኣ መስልኩም? Trump and Elon is the most important። Tesla is, forget about Tesla። There is ካልእ ካምፓኒታት ክመፃ ክእላ እየን። So እንታይ መስል ንዝብል ሕቶ ናብዚኣ ክንመፅእ መጀመርያ ኣሕዋት ክትሕዝኑ ዘለኩም ኣብዚኣ ኣሕዋት ዋይ እዩ ኮምፓውንድ ኢንተረስት፣ ሶሪ፣ ኮምፓውንድ ኢንተረስት ዝበሃል ተማሂርና ኢና፣ ናይ ባዕሉ ቪድዮ ሰሪሕናሉ ኢና። እቶም ሓደሽቲ ድሒርኩም ዝኣተኹም ስለምንታይ ኢና 10 ቅርሺ ሲ look this 10 ዶላር ኣላ፣ let's say this 100 ዶላር ኣዋፊርካ ኣለኻ፣ then 10% እንድሕር ዓብያ ክንደይ ክትመፅእ ኣብ ዓመት ማለት 110 ትኸውን እያ። ኦኬ፣ እዚኣ ኦልራይት። ኔክስት ይር ከዓ እታ ትመፅእ ከዓ እታ 110 ዝገበርካያ ከዓ ብ10% እንተዓብያ 111 ክትከውን እያ። Look, this is the compound interest ኣሕዋት። እቲ ኮምፓውንድ ኢንተረስት ነዚ እዩ ዝገልፅ ዘሎ። ንምንታይ ንዝብል ሕቶ እታ 100 ዶላር ብ10 ፐርሰንት፣ 10 ካብ ሚእቲ ምስ ዓበየት ብኡ ወለድ ምስ ረኸብካሉ፣ return, rate of return ምስ ረኸብካሉ 110 ትመፅእ። ናይታ 100 ቅርሺ ሲ 10 ቅርሺ ማለት እዩ። ድሕሪኡ ኣብኡ ክንመፅእ ከለና እታ 110 ብ10 ተዓብያ፣ እታ ዝዓበየት 10 ቅርሺ ሲ እንደገና ከዓ ክትዓቢ ከላ፣ ወለድ ኣብ ልዕሊ ወለድ ክዓቢ ከሎ፣ ድሕሪኡ ናታ ከዓ 111 ትመፅእ። እዚኣ እታ ኮምፓውንድ ኢንተረስት ትመፅእ። ደን ኣብ ቀፃሊ ከዓ እንድሕር ክንቅፅል ኮይንና ናብ ኔክስት ይር ከዓ እንድሕር ላሰ 111 ዝረብሖ ከዓ 10 ፐርሰንት ኢና ክንገብር። ሶ እቲ ኮምፓውንድ ኢንተረስት ከምዚ እንዳገበረ እዩ ዝዓቢ፣ ካልእ ኣይኮነን ማለት እዩ። ሶ ክትመፅእ ከላ ከዓ ሽዑ ፕላስ፣ am I wrong? Well, 110 times 10. Okay. Yeah, plus. Yeah, 121. My bad, my bad. 121. Like, so like, 121. ሽዑ ኣብታ 121 ከዓ ዝረብሖ ብ10 ክትከውን ከለኻ ታይምስ 10 ብ10 ፐርሰንት ድሕሪ ዓብያ ከዓ ንሳ ከዓ ዋል ክንደይ እያ ክትመፅእ ዘለዋ ማለት ኢልኩም? Okay, divide 100. እንደገና 12 ቅርሺ ክትወስኻ ፕላስ 121፣ ሽዑ 133.10 ክትመፅእ እያ። ሶ እቲ ኮምፓውንድ ኢንተረስት እቲ ዝረኸብካዮ ኢንተረስት ከምፅእ ከሎ ማለት እዩ። ሶ 100 ቅርሺ ነይራ፣ ብ10 ፐርሰንት ድሕሪ ዓብያ 10 ቅርሺ ክትውስኻ ማለት እዩ። ድሕሪኡ 110 ብ10 ተበፂሓ ክንደይ ክትውስኽ ኣላ ረኣይዋ ማለት እዩ። 10 ከባቢ ላይክ 121 ክትከውን እያ። ደንታ 121 ከዓ ብ10 ፐርሰንት ዓብያ ከዓ 133። That's our money grows። ከመይ ገይሩ ገንዘብና ዝዓቢ ተልኩም ብኮምፓውንድ ኢንተረስት እዩ። ሕጂ ኣቐዲምካ ክትጅምሮ ከለኻ፣ ቀዲምካ እንድሕር ጀሚርካዮ፣ ግዜ ነዊሕ እንድሕር ሂብካዮ፣ እቲ ገንዘብካ እንዳዓበየ ይዓቢ። ሞር ታይም ምስ ረኸበ ነዚ እቲ ኮምፓውንድ ኢንተረስት ኣብ ሞር ነዊሕ ግዜ እዩ ብዝያዳ፣ ነዊሕ ግዜ እዩ ብዝያዳ እንታይ ዝኸውን ዝዓቢ። ፕሩፍ፣ let's prove that. ፕሩፍ ኣሕዋት። Let's go with the investing calculator. Okay. So I like this. Look this ንኣብነት whatever it is. I like 50 always. ብ10 ፐርሰንት ገብሮ ኢና። ኮንትሪቢዩትድ ኣይገበርካን። Beginning end of the year። ዓመታዊ 50 ቅርሺ ብ10 ፐርሰንት እንድሕር ዓብዩ ን10 ዓመት፣ look this፣ ምንም ኣይገበርካን ንስኻ፣ 129,000 ክኾና እየን። ፕላስ ተን 50 ማለት እዩ። እዚአን ን10 ዓመት እየን። ራእይዎን ሕጂ ራእዩ። It's a big difference ራእዩ። 129,000 ክኾና እየን ፕላስ 50። እንድሕር እዚ ገዛ እዚ ገንዘብ እዚ ኣይወሰካን እኮ፣ 50,000 ጥራሕ ጌርካ ዘለኻ ንስኻ። ሃባ ነዚኣ እንድሕር 30 ዓመት ስቕ እንተኢልካያ እንተዘይተንቀሳቒሳ ኸ? Look this, that the compound interest 872,000። እቲ 50 እያ እኮ ማለት ብሬት ኦፍ ሪተርን ሎው ኢና ንኸይድ ዘለና ኣሕዋት፣ 10 ፐርሰንት ገለ ኢና ንኸይድ ዘለና። It's very small. ዋላ ሃባ እዛ ገንዘብ እዚኣ ኣነ ስጋብ ጥሮታ ክወፅእ 45 ትኸይድ እስከ። ዋ ለክ 3.6 ሚልዮን። ሕጂ እቲ ኮምፓውንድ ኢንተረስት ነዊሕ ግዜ ምስ ወሰደ፣ ነዊሕ ግዜ ቀዲምካ እንተጀሚርካዮ፣ ላይክ ነዊሕ ዓመታት ምስ ወሰደ እዩ ሞር ቫልዩ ኦፍ ሪተርን ዝገብር። ከምዛ ንእሽተይ ካልኩሌተር ኣብዛ ፓወርፖይንት ከሪአኩም ፅናሕኩ። ብቲ 10 ፐርሰንት፣ 10 ፐርሰንት ኤኒወይ እቲ ዝወሓደ ኢንዴክስ ኢኻ ትኸይድ ማለት ሲ። ኢንዴክስ እንድሕር ከድና ላይክ S&P እንድሕር ርኢና ሲ፣ S&P እንድሕር ርኢና ሬት ኦፍ ሪተርን like for 50 simple እንድሕር ርኢና፣ okay, micro generally, I don't like this calculator. I don't like this source. How about this? Got it, my friend. Like a standard deviation, like, you know, it's almost 1099 እዩ ዝመልስ። Just an average 1099 ናይ 32 ዓመት ማለት። ሕጂ እዚኣ like about 1099 እንድሕር ከይዳ ኢንደክስ ዝወሓደ ኢንደክስ ማለት እዩ እዚ። Look this, 5.4፣ እታ 0.99 ናብ 5.4 ሚልዮን ኣብፂሓታ። Like ኢንደክስ ከዓ ን50 ዓመት እዚ ኖርማል ተመላስ ኣሎ። ኦኬ፣ ኣበይ ዝገልፅ ዘለኹ መሲልኩም ኣሕዋት? ኮምፓውንድ ኢንተረስት ማዕረ ክንደይ ሓይሊ ከም ዘለዎ፣ እቲ the powerful, the strongest ዝኾነ ኣብ ፋይናንስ እዩ። Look this ኣሕዋት፣ እታ 50,000 ኢኻ መጀመርያ ንስኻ ዲፖዚት ጌርካ፣ ወላ ሓንቲ ይወሰካን እኮ። ኣብዚ እንተትውስኽ ነርካ ኸ ምንም። እዚ ከዓ እቲ ኢንዴክስ ከዓ S&P ኢንዴክስ ከዓ እቲ ውሕስ ዝበሃል፣ እቲ ሴፍ ዝበሃል ና ፐርሰናል ፋይናንስ ዓይነት ኢንቨስትመንት እዩ። ገንዘብካ መዓስ ዳብል ይኸውን ዝብል፣ እተን 50,000 ሲ መዓስ ዳብል ይኾና? Like ኣብ መጀመርያ ዳብል ንክኾና እቲ ዝኸበዳ እየን። ድሕሪ ክንደይ ዓመት ዳብል ክኸውን እዩ? Look this፣ 50 ትመፅኣሉ ከባቢ ኣብዚ 40,000 ተመላሲ ምስ ኮነ ማለት እዩ። So 50,000 ነይራስ መዓስ 50 ትኸውን? About ድሕሪ 4 ዓመት ሲ almost ድሕሪ 6 ዓመት ዳብል ክኸውን እዩ። ድሕሪኡ እቲ ዝሓፀረ 100,000 እንድሕር በፂሕካ ኣለኻ፣ 100,000 በፂሕካ ኣለኻ ድሕሪ 7 ዓመት ማለት እዩ። ካብ 100,000 ናብ ሚልዮን እቲ ዝሓፀረ እዩ ኣሕዋት። ካብ 100,000 ናብ ሚልዮን ንክትበፅሕ ብጣዕሚ እቲ ሾርት ዌቭ እዩ። Look this፣ ካብ ሚልዮን ናብ 2 ሚልዮን፣ ናብ 3፣ ናብ 2 ክትበፅሕ ተሓፀረ እዩ። Then ናብ 3፣ look this፣ ሾርት፣ ናብ 4 ሾርት፣ then ክትቅፅል ናብ 5 መኻራይዋ ማለት እዩ። So እቲ ዝሓፀረ ንስኻ ኢንቨስትመንትኻ ምግባር ብሕልፊ ኣብ 100,000 እንድሕር በፂሕካ፣ if you hit 100,000፣ ሚልዮን ንክትበፅሕ very easy። ምክንያቱ ኣየእተኻን እኮ ገንዘብ ንስኻ ዋላ ሓንቲ እተኻን። So ናብታ ፕላን ኢንቨስትመንትና ክንመፅእ እንታይ ኢና ዘለና? The more ኣቐዲምካ እንድሕር ጀሚርካዮ ዝኾነ ነገር ንስኻ እቲ ገንዘብካ ኩሉ ሻዕ ቫልዩ እንዳገበረ እዩ ዝኸይድ ማለት። ንሕና ሕጂ ኣክሽን እንተዘይወሲድና፣ ኦ ንዓመታ እንዲ ክሓስር ገንዘብ የብለይን እንዴ ክፀንሕ እንዴ፣ ዋላ ብ100 ቅርሺ ጌርካ እንደጀምረ ናብ ፐርሰናል ፋይናንስ 100፣ just 100 ዶላር። So ንሳ እያ ማለት እዩ። ካልእ ኣብኡ ከለኹ ኦኬ ተወሳኺ ለሰይ 200 ቅርሺ ንገብር፣ like 300 ኣብ ወርሒ ክነእቲ ኢና ኣሕዋት ኣብ ወርሒ። Look this፣ እታ ናምበር ክትሕዝለ ኢኹም። ምስ 5.4 ሚልዮን ነይራ ወርሓዊ፣ ኣንዋልን ወርሓዊን ይኸደል። ወርሓዊ፣ look that፣ ወርሓዊ 300 ቅርሺ እንተእቲኻ ንስኻ 50 ምስ ኣእተኻ 300 ተእቲኻ 11 ሚልዮን። ክንደይ ኢኻ ወርሓዊ ኣእቲኻ? ኣብዚ 45 ዓመት ነዊሕና ከድና ዘለና ኣሕዋት፣ ከባቢ 162 ኢኻ ኣእቲኻ። እንድሕር ዓመታዊ ኣእቲኻ ራኢኻ 300 ከዓ ታይምስ 12 ክንገብራ ኢና፣ እዚኣ 3600 እያ። ፍልልይ ራእይ ሕጂ። ወርሓዊ ምስ ኣእተኻ እቲ ኮምፓውንድ ኢንተረስት ኣብ መጀመርያ ምስ ኣእተኻ ወርሒስ ወርሒ ይሰርሕ። ሃባ ዓመታዊ እንተጌርካያ ኸ ነዚኣ እዚኣ 11 ሚልዮን ነጥቢ whatever 300,000 ዘላ እንድሕር ዓመታዊ ተጌርናያ 3600 ክመፃ እየን ተን ገንዘብ ሓቀ። እዚኣ ማንዝል ዘላ ይርሊ ክንገብራ ኢና ኣሕዋት፣ annually ማለት እዩ። Then beginning of the year ክንገብራ ኢና። Look፣ 300 ቅርሺ ወርሓዊ ምውሳካ ናበይ ኣብፅሓታ ኣላ? ሓይስካዮ ፀኒሕካ ኣብ ዓመት ድሮፕ ክትገብር ከለካ ከዓ ገንዘብካ ናበይ ከተምፃልካ? Look፣ 9 million. You lost about 3 million, my friend. Well, ኢንቨስት ምግባርካ ኣይተርፈካን እዩ። ኢንቨስት ምግባርካ ኣይተርፈካን እዩ። 3600 ኣብ መጨረሻ ዓመት ዶ ዋላስ 300 ወርሓዊ? Imagine this. Imagine እቲ difference. The long term ምስ ከድካ the long bigger money እንዳመፀ እዩ ዝመፅእ ማለት እዩ። Okay, so ናብታ ፓወርፖይንት ክምለሰኩም። እታ ቀንዲ right away ኣክት ምግባር እዳ ዝማረር እውሓድ ይብዛሕ ንስኻ ኣበይና እቲ ኮምፓውንድ ኢንተረስት ዝሰርሕ ክንፈልጦ ንክእል ኣለና። So the more ግዜ ምስ ሃብካዮ እቲ the more valid ዝኸውን ማለት እዩ። Okay, ስለዚ ገስ ፓወርፖይንት ኦን ኣላ መስለን፣ በዚኣ ከዓ ይከላኸላይ። Start early፣ ኣቐዲምካ ክትጅምር ንስኻ ፈትን እያ እታ መሰጅ። ምክንያቱ እቲ power of compound interest is greatest when you start young. Okay, ሰብዚ እኮ ኢንደክስ ጥራሕ ይኸይዱ ውሕስ ዝበሃል almost ኣብ 506 ካምፓኒታት ተዋፊሩ ዘሎ ኢንደክስ S&P ኢንደክስ ወሪዱ ወይ ከዓ ጠፊኡ ተልካን ኣሜሪካ ጠፊኣ ኣላ። In general ኣሜሪካ ክጠፋ ኣይትኽእልና፣ right? ኣሜሪካ ጠፊኣ ኣላ፣ ድምስስ ኢላ ኣላ። ድሕሪ ጠፊ ባንክራፕሲ ዘይሓትት ካልእ ምንም ዘይከውን ማለት እዩ። ካብአን ተን ካምፓኒታት እንድሕር ሓሚቐን ንሰን ጥራሕ እየን ዝወፃ፣ ተላሕፂፀን ይወፃ ማለት እዩ። ሕጂ the more young invest እንተድሕር ጀሚርካዮ the more ግዜ ኣለካ፣ ማኒ ናትካ ኮምፓውንድ እንዳገበረ እንዳዓበየ ይኸይድ ማለት እዩ። Alright፣ ቅድሚ ምጅማር Then ኩሉ ሻዕ ኣሕዋን consult a financial advisors are the most important። ምክንያቱ ፋይናንሻል ኣድቫይዘር ናትካ ኩነታት ጥዕናኻ ምሽ ዶክተር ይርእየካ እዩ። Why do you go to doctor? ሕክምና ደሊኻ ናብ ዶክተር ትኸይዳ። ኦኬ፣ ኣነ እዚ ኣለኒ፣ እዚ ኣለኒ፣ እግረይ፣ እዝነይ፣ ዓይነይ፣ ላይክ ከምዚ ናተይ ዶክተር እንድሕር ኮይና ብሕልፊ ርጉማት እዮም። ሕጂ ፍትሽትሽ የብሉኻ። So you need a financial advisor to you። እስኻ ኮንሳልት ናትካ ክህልወካ ክኽእል ኣሎ። The more you grow, the more እንዳኸድካ እንዳዓበኻ ብሕልፊ እንድሕር ከድካ በቃ ናትካ ፖርቶፎሊዮ ብሕልፊ ልዕሊ like almost 100K ኣከባቢ እንድሕር መፅዩ you need somebody to help you። ዝኾነ ነገር ሓገዝ የድልየካ እዩ። ምክንያቱ እዚ ሰብ እዚ እንዳሓገዘካ ኣድቫይስ እንዳገበረካ ምልውዋጥን ኩሉ ኣሕዋት ኣብ ውሽጢ ፖርቶፎሊዮኻ እውን ምቅያር ኣሎ። ምልውዋጥ ፐርሰንተጅ ካብዚ ናብዚ ምቅያር እውን እንዳተቀያየርካ ክትከይድ ትኽእላ። No, don't just put it ኣብዚ ጥራይ፣ ኣብዚ ቀይር። እዛ ካምፓኒ ቁሩብ ስሎው ኮይና ኣላ፣ እዛ ዓመት እዚ ናብዚ ትመስል ኣላ። So you need financial advisors የድልየካ። ምክንያቱ ነቲ ናትካ ጎል and terms ነቲ ናትካ ሪስክ ቶለራንስ እውን ዝሕግዘካ እዩ። ኦኬ፣ እዚ ኩሉ እንተሒዝና ክልተ ነገር ሒዝና ኣለና። መጀመርያ ኣቐዲምና እንተጀሚርናዮም እቲ ገንዘብና ሞር ግሮው ከም ዝገብር፣ እቲ ኮምፓውንድ ኢንተረስት ኣዝዩ ከም ዝዓቢ፣ ከም ዘዕብየልና እቲ ገንዘብና ተማሂርና። ኦኬ፣ in meantime ከዓ ንሕና ክንወስድ ከለና ዝኾነ ሪስክ ክንጅምሮ ከለና ከዓ you need financial consult የድልየና ኢልና። So ናበይ ንእቶ? ናብቶም ወፍርታት ዝበሃሉ። ኦራይት፣ ቁፅሪ 1 ኢንዲቪጁዋል ስታክስ ዝበሃሉ ኢንቨስትመንት እዮም። ዓይነታት ኢንቨስትመንት እንታይ ማለት እዩ? ኢንዲቪጁዋል ስታክስ ኣሕዋት፣ ተስላ በል፣ ኣፕል በል፣ ማይክሮሶፍት በል፣ ኢንቪዲያ በል፣ እዞም ኩለን ንብለን ዘለና ሓደ ሓደ ካምፓኒ ኢንዲቪጁዋል እየን፣ ውልቃዊ ካምፓኒ እየን። እዚአን ብሓንሳብ ኮይነን ኢንቨስት ኣለካ፣ ከም በዓል ኢንደክስ፣ ኣብ በዓል ETF። እዚአን በበይነን ኢንቨስት ክትገብር ትኽእል ኢኻ። ኣብ ኢንዲቪጁዋል ስታክ ኢንቨስት ክትገብር ከለኻ the most be careful፣ ፋንዳሜንታል ኣናላይዝ ከተንብብ ክትክእል ኣለካ። What I do personally, especially financial statement ናተን ክትፈልጥና ኣለካ። እንታይ ባላንስ ሺት ናታ፣ እንታይ ኢንካም ስቴትመንት፣ እንታይ ካሽ ፍሎ ከተፅንዕ ክትክእል ኣለካ። ተስላ ኢለ ብዙሕ ምህር ኣነ። ተስላ ቢግ ቪዥንስ ኣለዋ ኢለ ምህር። ተስላ who knows፣ ፅባሕ ንግሆ ባንክራፕሲ ክትከውን ትኽእል እያ፣ ራይት? ፋይናንሻል ንኣብነት 33 ቢልዮን ይኸውን ካሽ ኣለዋ ኣን ሃንድ ተስላ። ኦኬ፣ ከባቢ ሸውዓተ ነጥቢ ገለ ከዓ ሊያብሊቲ ኣለዋ፣ ዕዳ ኣለዋ። To me, I'm comfortable። ግን anything I know, I study። ንኣብነት ተስላ ወላ ኣፕል ይብለ፣ ኣፕል ኢንቨስት ይገብር እያ። ኣነ ማይክሮሶፍት ይብለ፣ ኢንቪዲያ ይብለ። So what is their ናተን ፋይናንሻል እንታይ እዩ ስቴትመንትስ? ስለዚ እተን ኢንዲቪጁዋል ስታክ እንድሕር ኢንቨስት ትገብሩ ኮንኩም፣ ኣብ ኣፕል ተፀጊዕካ፣ ኣብ ተስላ ተፀጊዕካ፣ ኣብ ኢንቪዲያ ተፀጊዕካ፣ ኣብ ማይክሮሶፍት ተፀጊዕካ፣ ኣብ ኤንፌዝ ተፀጊዕካ፣ ኣብ ፓላንታየር ተፀጊዕካ፣ ኮታስ ኣብ ደስ በለካ ካምፓኒታት እንድሕር ኢንዲቪጁዋል ትገብር ኣለካ ኮንካ፣ ኒውስ ብዛዕባ እታ ካምፓኒ፣ ኤርንን ብዛዕባ እታ ካምፓኒ፣ ፋይናንሻል ኣናላይዝ ብዛዕባ እታ ካምፓኒ፣ ማናጀር ናይታ ካምፓኒ መን ይመስል፣ እንታይ እዩ፣ እዚ ብምሉእ ኣገዳሲ ክትፈልጦ ዘለካ እዩ። So ኢንዲቪጁዋል ስታክ ሓደገኛ እዩ፣ ንነዊሕ እውን ዘይከይድ እዩ። ተስላ ኢንቨስት ይገብር እዮም ኣነ ሕጂ I'm fan of Tesla, right? Maybe ኣብዚ ዝመፅእ ናይ 5 ዓመት፣ ናይ 6 ዓመት ካልእ ተወዳዳሪ ትመፅእ ትኽእላ። I'm ready to sell it if there is something happen ማለት እዩ። But I'm like, look always what Tesla is going on። ትማሊ ተስላ ዳውን ኮይና፣ ሎማዓንቲ ኣፕ ኮይና። ንኣብነት why? እቲ ናይ EV ታክስ ክረዲት 7500 ዝወሃብ ብምምሕዳር ባይደን ዝሓለፈ፣ ትራምፕ፣ ምምሕዳር ትራምፕ መፂና ካንስል ገብሮ ኢና ይብላ ኣሎ። ተስላ ኣብዚ ተሃስያ ትማሊ ናብ 304 እንድያ 306 ሓንቲ ሸር ወሪዳ። ሕጂ እኮ so far 318 እንድያ 19 ትህሉ እያ። ኦልሬዲ ኣደፕት ገይራቶ ንሾርት ንቴምፖራሪ ንተስላ ክሃስያ ሕጂ ሜይቢ ኦፖርቹኒቲ ቱ ባይ ማለት እዩ። ድሕሪኡ ግን ተን ተወዳደርቲ ቀንዲ እቲ ናይ ክረዲት ወይ ከዓ ታክስ ክረዲት ካብ ንተስላ ቀንዲ ነተን ካልእ ንተስላ ዝመስላ ተወዳደርቲ EV ወይ ከዓ ኤሌክትሮኒክ ማኪና ዝሰርሓ ንዕአን ሞር ይሃሲ እዩ። So Tesla is gonna be shit ማለት እዩ ኣኮርዲንግ ዘለና። Maybe ግን if 2025 is not recession፣ ሕማቕ ማርኬት ተዘሪእና፣ ኣብ መወዳእታ ክገልፆ እየ why scary ነገር ማለት። So ኢንዲቪጁዋል እንድሕር ትገብሩ ኮንኩም ስታክ ተጠንቀቁ። ኦራይት፣ ካልእ ቦንድስ። ቦንድስ መዓስ ኢንቨስት ትገብር? ቦንድ ዝበሃል ስፔሻሊ ሰለስተ ዓይነት ቦንድ ኣለዉ። ጋቨርንመንት ቦንድ፣ ትሬጀሪ ቦንድስ፣ 10 years, 2 years, 5 years, whatever it is, corporation bonds, and then municipal bonds መስሊ ናይ ዘለካ ሲቲ ከተማታት። So oh yeah, municipal bond tax benefit ኣለዎ። Government bond ውሕስኻ ጋረንቲ ኢኻ። If there is anything ዝኾነ ነገር እንድሕር ኣጋጢምካ ኣብ ትሬጀሪ ቦንድ ድሕር ኢንቨስት ጌርካ ፀኒሕካ government gonna pay you money. At least ኣየና ይክበካ ማለት እቲ ናትካ ፕሪንሲፓል፣ እቲ ገንዘብ ኢንቨስት ገበርካ፣ እቲ ወለድ ክትረኽቦ ትኽእል እውን ፈሪምካ ኢኻ ትኣቱ ናብ ቦንድስ። ኣነ ን2 ዓመት 2 years ኢንቨስት ክገብር እየ። Rate of return ንኣብነት ትሬጀሪ ቦንድ ሕጂ 4.5 ኣሎ ኮይና 4.5 ፐርሰንት 2 years። So እዚኣ ኳርተርስ ገይሮም ክኸፍሉካ ክእሉ እዮም። ኣብ ኣርባዕተ ግዜ ፔይመንት ክህቡካ ክእሉ እዮም፣ ወይ ከዓ once a year ክህቡካ ክእሉ እዮም። Do you accept bonds investment? To me, no, it's valueless. ን5 ፐርሰንት ክረክብ no፣ ዝያድኡስ I know what to do ማለት I know ገንዘበይስ ኣብ ካልእ ኢንቨስት ክገብረሉ እየ። ኣብዚ መን ኢንቨስት ክገብር ይኽእል? ዕድሜኻ ቁሩብ ተደፊእካ፣ ሪስክ ክትወስድ ተዘይደሊኻ፣ እንደገና ኻ ሃይ ኢንፍሌሽን ኣብ ዘለዎ ግዜ ኻ፣ ምክንያቱ ነተን ስታክ ኣዝየን ስለ ዝኸብረኻ ምእታው ናብአን ከቢድ ስለ ዝኾነ ኣብ ቦንድ ክተፀንሕ ትኽእል ኢኻ። ሕጂ ንኣብነት ዋይ ትሬጀሪ ቦንድ ናብኡ ሃይ ይኸውን ኣሎ ሕጂ መሲልኩም? Because we are scared ናይ ረሲሽን ናይ ኩነታት ናይ ማርኬት ምውዳቕ ፍርሃ ስለ ዘሎና ኢንቨስተርስ kind of ናብ ቦንድ ስዊች ይገብሩ ኣለዉ። That's why treasury bond yield high ዝኸይድ ዘሎ። ትሬጀሪ ቦንድ ሃይ ቢል like ቢል ትሬጀሪ ቦንድ ሃይ ይልድ ይኸይድ ኣሎ and then interest high ይኸይድ ኣሎ። So ኣብ ግዜ ረሲሽን is the most important investment. ተርም ኣለዎ፣ ካብ 6 ወርሒ ስጋብ ዓመት፣ ካብኡ ላዕሊ ኣይሕዝን፣ ክትሕዞ ይደልን። ቴምፖራሪ ትገብሮ ዶ እንትብል I have never invested in bond. ኢንቨስት ትገብር ኣነ ቦንድ ንዓይ ቫሊለስ እዩ። ካብኡ እንድሕር ወፂኡ I just I know my money can work ኣብ ማርኬት ኣብ ካልእ እዩ ማለት እዩ። So ሕጂ ቦንድ ካ ኢንቨስት ክትገብር ትኽእል። ምናልባት in a long term ዕድመኻ ሰሪሕካ ገንዘብ ኣታዊ ተዘይብልካ ኮይኑ ካሽ ፍሎ ካብቲ ዝወለድ ካብቲ ይልድ ክትረክብ ትኽእል ኢኻ። ካብኡ ክትረክብ 100,000 ድዩ whatever ዘለካ ገንዘብ ናይ ጥሮታ ትብሎ 200,000 ኣብ ቦንድ ኣእተኻ ካብኡ 4 ፐርሰንት 5 ፐርሰንት እንዳተቐለብካ ኣብ ዓመት እንዳወሰድካ ክትነብር ትኽእል ኢኻ። ምክንያቱ እታ 100,000 ኣይትትንክፈና ኣብ ኣላ። So ግን ሰለስተ ዓይነት ቦንድስ ከተዋፍር ኣሎ ማለት እዩ። So ቦንድ ከመይ ይሰርሕ ንዝብል እውን ርኢና ኢና። ድሕሪኡ ብምቕፃል the most greedy and the most important ዓይነት ኢንቨስትመንት ክንኣቱ ኢና ኣሕዋት። Okay, alright, this is tab number one ኢና ኣለና። ሪስክ እዩ ግን you gotta be follow። ሽዑ this investment funds are እቲ ዝበለፀ ውሕስነት ኣለዎ ዝበሃል ዓይነት ኢንቨስትመንት እዩ። ኩሉ ሻዕ ኖ ጋራንቲ። ኣብዚ ግን ሰለስተ ኢንቨስትመንት ፋንድ ኣለውና፣ ሚቹዋል ፋንድ፣ ኢንዴክስ ፋንድ፣ ETF። So ሚቹዋል ፋንድ ፅቡቅ ኢንቨስትመንት እዩ። ሳምባዲ ገንዘብካ ንስኻ ተሰኪምካ ትቦ፣ somebody invest your money። So ገለ ዝኾነ ሰብሲ ናትካ ሚቹዋል ፋንድ ኢንቨስት ይገብሮ። ነዚ ሰብ እዚ ኣን ኣቨሬጅ ክሳብ 2 ፐርሰንት ክትከፍሎ ኢኻ። ሳምባዲ እዚ ሰብ እዚ ኣብ መንጎ ክሸጦ ክልውጦ ክቀያይሮ ይኽእል እዩ። Yes, somebody። So ድዩ ትመርፆ ንዝብል እነዚ ልክዕ ከምዚ ትሪት ክገብሮ ክእል ኣነ ከም ቦንድስ። ምክንያቱ ኣነ ዝኾነ ነገር ክገዝእ እንተዘይክእለ ኣብ ባንክ ከይድኩም ኢንቨስት ትገብሩ ኣሕዋት፣ ኣካውንት ዝኸፈትልኩም ኣብ ባንክ ዘሎ ወይ ገለ እንድሕር ትህብዎም ኮይኑ ኣብ ሚቹዋል ፋንድ ኣብ ቦንድ ተሊኹም you invest in bond፣ ገንዘብኩም ግሮው ንክገብር ብጣዕሚ ነዊሕ ነዊሕ ዓመታት ክወስደሉ እዩ። ስለዚ ሚቹዋል ፋንድ ኣን ኣቨሬጅ 2 ፐርሰንት እንድሕር ንስኻ ንሓደ ትኸፍሎ ኮንካ ክንደይ ለውጢ የምፃልካ ኣብ ገንዘብካ ኣብ ሎንግ ተርም ከሪአኩም ኣሕዋት። ኣብ ቢግ ማኒ ክመፅእ ከሎ ኣብ ሎንግ ተርም ክንደይ የመፅእ ኣብ ለውጢ ከሪአኩም እዩ። Look this፣ ንኣብነት እዚኣ ኣላ ራእይዎ ዶ? 3600 ወርሓዊ ተእትወላ፣ ላይክ ንበላ ድሓን ዓመታዊ ተእትወላ 9.3 ሚሊዮን ክትኮን እያ ኣላ። ኣብ ሎንግ ተርም እንድሕር ማይናስ 2 ጌርካያ 9 ፐርሰንት ክትኮን እያ። ተን 2 ፐርሰንት ንዕኡ ክትከፍሎ ኢኻ፣ 9 ፐርሰንት ሪተርን ረኺብካ ኣለኻ ንስኻ። So እዛ 9.3 ሚሊዮን ክንደይ ከም ትቕየር ረኣይዋ ሕጅዋ። Let me calculate this number. Am I right? Did you see that? Almost. Let me double check. This is kind of really weird. Okay. 1099 እንታይ ነይራ? Okay, almost 9.3 ላ። So that 1099 ዘላ like 2 እንድሕር ፐርሰንት እቲ ማናጀር ተወሲዱ 9% ትረክበላ ኣለካ እታ ገንዘብካ። 9% ተኺድ ሪኢኻ ዶ ወዲ ሓወበይ ኣብርሃለይ? That's the money they are taking. So what can you do? Well, can I just invest in index? Yeah, it is simple. Go Fidelity, like ወይ ውሕስ። Open an account, set up, call them, buy index, whatever, S&P ድዩ ከም ደስ ዝበለካ። Then set up the account monthly። ካብ ኣካውንትኻ ዝኸይ 300 ንጥረትኻ ንገለኻ ንኩሉ። Let that stay there. Why do you buy? Why do you hire somebody to manage your money? This is a big difference. This is really, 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 really big, big, big difference. ኣብ like I know ኣብ 45 ዓመት እንዳኻ ከይድካ ኣብ ውሕድ እኳ ኢና ንደሊ ደስ በለ፣ ወላ 30 ዓመት ግበሮ እዚ ኣሕዋት። ናይ 30 ዓመት ተርም ይሃለወካ። ኢንደክስ ኢንቨስት ትገብር እንድሕር ኮንካ ናይ 30 ዓመት፣ ኦኬ፣ ናይ 30 ዓመት ክከድ ንኽእል ኢና። 10.99፣ 1.9 ሚሊዮን ኣለካ። እታ 15 እንታይ ለውጢ ከም ዘትረኣዮ እታ ኮምፓውንድ፣ እታ ታይም ራእይዎ ኣሕዋት፣ እታ ኮምፓውንድ ኢንተረስት ራእይዎ እቲ ታይም። This is the number I played. I ዓመታት ጥራሕ እየ ቀይረ። Like 15 ዓመት ፀኒሓን 10 ኮይና ዕድመ እዚ ኮነ። ብዛዕባ ናይ ጥሮታ ገንዘብ ኢና ንዛረብ ዘለና። ኣብ ኢንደክስ ብ10% rate of return ትረክበሉስ ብዛዕባ ናይ ጥሮታ ኢና ንዛረብ ዘለና። ምካልእ ደኣ ኣግረሲቭ ኪድ፣ ኣብ ኢንዲቪጁዋል ስታክ ኪድ፣ ኣብ ETF ኪድ፣ ክንምህረካ ክንመፅእ ኢና ፅናሓኒ። So እዚ በቃ ስእልካ ንጥሮታይ ትብሎ ንደቀይ ብዝበሎ ንስኻ ንኣብኦም ፀንሕ እዩ በቃ። ኦኬ፣ ልክዕ ንቀይራ ናይ እዚኣ 9% ንግበራ። Almost 1 ሚሊዮን ወሲዱልካ ኣለካ። 1.9 ነበረ፣ 1.1 ኣለኩም፣ almost 800,000 ወሲዱልካ ኣሎ። Knock the head, my friend. Come on, boys, do it. Easy. Not personal finance ማለት እዩ። Okay, so let's go back again. እቲ ሚቹዋል ፋንድ እንድሕር ኮይኑ እሱ እቲ ዝልውጦ እቲ ለውጢ ዘለዎ ማለት እዩ። Okay. All right, let me go with this. My Why it doesn't show me that? Here you go. It's coming. All right. So ኣብተን ሰለስተ ዓይነት ኢንቨስትመንት፣ ያ፣ ፋንድ ፅቡቅ እዩ፣ ምክንያቱ ውሕስ እዩ፣ ጋረንቲ እዩ። ብዙሕ ኣብ ብዙሓት ካምፓኒታት ኢኻ። ፋንድ ማለት ሲ like number of number፣ ተስላ፣ ኣፕል፣ ብላ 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 ብላ፣ ብሙሉአን ኢንዲቪጁዋል ምሽ ነይረን፣ ኣብ ኢንዲቪጁዋል ኣብዚአን ኢንቨስት ንገብር። ድሕሪ እዚ ግን እንታይ እየን? ኩለን ተኣኪበን ኣብ ኩለን ዓይነት ኢንቨስትመንት ተኸበ። Alright, ሚቹዋል ፋንድ ርኢና ኢና። እታ ሽግራ you pay somebody. Index fund, this is the best, my lovely one. I love this. I invest ኣብዚ ኢንቨስት ዝገብሮ ኣነ just long term ንደቀይ ንገለ ማለት እዩ። So index fund ንኣብነት S&P index፣ ያ፣ እዚ ማናጀር ኣየድልየካ፣ ዶክተር ኣየድልየካ፣ ፕሮፌሰር ኣየድልየካ፣ ማንም ሰብ ኣየድልየካን። ኣብቲ ኣሴት ኣብ ዝገበርካያን 50,000 ዘእተኻየን ገንዘብ ንጥሮታይ ንመፃኢ ገንዘበይ ዕበያ ኢልካ ዘእተኻየን ገንዘብ ስቕ በለን። On average 10% ከም ዝረኣኹሞ 10.99 ዝዓብያ ገንዘብ እየን። ናይ ማናጀር ኣይትኸፍል፣ ናይ ገለ ኣይትኸፍል፣ ናይ ወሓለ ሓደ ኣይትኸፍል፣ ናይ ሎንግ ተርም ኢንዴክስ ፋንድ ኣብቶም ብዙሓት ካምፓኒታት፣ say like S&P እንድሕር ኢንዴክስ፣ S&P 500 ኢንዴክስ እንድሕር ተዋፊርካ ኣብተን 506 ተዋፊርካ ኣላ። This is everybody ኣብዚ ናይ ሎንግ ተርም፣ especially ነዞም ብዙሕ ኢሎ ፋይናንሻል ናይቲ ኢንዲቪጁዋል ስታክ ኢንቨስት ክትገብሩ ዘይትኽእሉ፣ ክሸጥዎ ትልውጥዎ ኣብ ድሕሪ ዓመት፣ ድሕሪ 2 ዓመት፣ 3 ዓመት ገለመለ ኣብኡ ሄደግ ዝፈጥረልኩም ድሕሪ ኮይኑ፣ this is the most secure one. I like this, but there is a guy in here, so you're gonna pay him almost 2%. He's gonna take your money. No, I like this. Okay, so ኢንዴክስ ሓንሳብ ኣብ መዓልቲ ክትገዝእ ትኽእል ኢኻ፣ ሓንሳብ ኣብ መዓልቲ ክትሸይጥ ትኽእል ኢኻ። ኢንዴክስ ሚኒማም ሪኳየር ክገብረካ ክእል እዩ። ንኣብነት ኣብ ቬንጋርድ ክሳብ 3,000 መበገሲ ክህልወካ ክእል እዩ። ኣብ በዓል ፌዳሊቲ you don't need any መበገሲ ኣየድልየካን። Like 100 ቅርሺ፣ 200 ክትገዝእ ትኽእል ኢኻ ኢንዴክስ። Alright, ETF ከዓ ገሊፅና ኢና ኣሕዋት፣ ኣብ ዝሓለፈ እዚ ኩሉ በብሓደ ገሊፅና። ETF ከዓ ልክዕ ከም ኢንዴክስ ከም ሰለስቲኡ ኮይኑ ብዙሕ ኮይኑ፣ ኢንዴክስ ከም ኢንዲቪጁዋል ስታክ ክሸጦ ክትልውጦ ትኽእል ኢኻ። ኢንዴክስ ከ ፅቡቅ ዶ? I like it. Yes, I like it. List of index ከነምፅና መጀመርያ list of index funds እንድሕር ርኢና፣ Give me some index fund. ናህለኹ እዚኦም ብኩሎም S&P, whatever, Russell 2000, Nasdaq, ብምሉኦም እዚኦም ንህለኩም index እዮም። ሃባ list of ETF. Give me some easy number. List of ETFs. Yeah, this is all ETFs. Like this. All ETFs. You can do this all, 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 whatever it is. ኣብ A ጥራሕና ዘለና። So group of ካምፓኒታት ብሓንሳብ ኮይኖም ዝሰርሑ ማለት። ሕጂ I like, what do you like ETF? Oh, like I like QQ, for example. I like QQ. Yeah, Vanguard. SPY. I like SPY. Index S&P ኮይኑስ ኣብ ልክዕ ከም ETF ከዓ ኣለዎ ማለት እዩ። Like SPY. SPY. This is another index. It's all why red ኮይኑ ዘሎ መዓንቲ መጨረሻ ክገልጽ እየ ማለት። ሕጂ I like VOO. Like, don't just go to VOO. Vanguard stock. This is ETFs. Yeah, all this ETF. The word ETF is in here. Exchange traded fund ማለት እዩ። So you can do, well, after hours it's up, but now it's declined. So ንኣብነት QQ, like እንድሕር ርኢናዮ 5 years return ገይሩ ዶ? Yeah, 144። This is a lot. It's a big money. Percentage 144 ማለት እዩ። 5 years ተረ። So well, SPY እንድሕር ኬድና 5 years እንድሕር return እንተልና, yeah, 87። QQ is, that's why QQ is a lot. VO almost the same. Almost the same ምስ SPY ማለት እዩ። 5 years ተኸይድና almost 88. So this is like some ETF company invest ክትገብር ከለኻ እዩ። እዋ ETF ብሴክተር ኣለካ። እተን 11 ሴክተርስ ናይ ባዕለን በብሴክተር ንሱ ከምፃልካ ክእል እዩ። ተደሊኻ ETF ካ በብዝተፈላለየ ናዝዳክ ኣብ ካልእ ክትዋፈር ትኽእል። ሕጂ እቲ ናይ ETF ነገሩ እሱ እዩ። Alright, this is ETF። ንኣብነት QQ ዝለዓለ ኣላቶ 144 ማለት እዩ። Okay, let's go back that. So ETF fund እንታይ እዩ ፅቡቕ ነገሩ? ልክዕ ከም ስታክ ማርኬት ክትሸጦ፣ ክትልውጦ፣ ትሬድ ክትገብር ትኽእል ኢኻ። Daily, how many times you want፣ ከም ደስ በለካ። ETF ብ እንታይ ኢኻ ትገዝኦ? ልክዕ ክትገዝኦ ትኽእል ኢኻ ብሸር፣ like, you know, number of shares፣ ክንዲዚ ሸር ክንዲዚ ገለ እንዳበልካ። ኢንደክስ ብኣማውንት ኢኻ ትገዝእ፣ ብገንዘብ ኣማውንት ናይ 2000፣ ናይ 3000፣ ናይ 4000፣ ናይ ዓቕማ። ETF ግን ሓደ ሸር፣ ክልተ ሸር፣ ሰለስተ ሸር። እዚ ከዓ ትሬድ ከዓ like ከም ኢንዲቪጁዋል ስቶክ ሸይ ክትልውጥ ትኽእል ኢኻ ከም ደስ ዝበለካ። ዲፐንድ ናትካ ብሮከጅ ኣካውንት ወሳንነት ኣሎ ማለት እዩ። ንኣብነት ንሕና ንምህሮ ኣብ ቤት ትምህርቲ ሞስትሊ ፎካስ ኣብ M1 ፋይናንስ ኢና ንምህር። M1 ፋይናንስ ንግሆ ሰዓት 9:30ን እንደገና ሰዓት 1 PM-ን ኣብ ክልተ ታይም ጥራሕ ኢኻ ትሬድ ክትገብር ትኽእል። That's all። ካልእ ግዜ ዕድል የብልካን። ወላ ኦፖርቹኒቲ ኣብ መንጎ ተመፀት ሰዓት 10 ተመፀት you cannot buy it. You have to wait this one or this one. So that's how we do ማለት እዩ ETF። So mostly if you want to grow, not personal finance, if you want to grow, depend on you, focus on this. Then like number one, risky, but study. Number two, number three. Oh, I like to invest in individual stock. I will want to buy some share Apples. Oh, I like to invest some like QQ or Vanguard. Oh, I like to invest in index. Rate of return. Let me back this. All right, listen. QQ ክንደይ ተመላሲ ገይራ ኣብ 5 ዓመት? 144, right? All right, how about ደሓን ናብተን ካልኣይ ከይድና። How about Amazon? 5 years ንርኣያ። ኢንዲቪጁዋል ስታክ ኣማዞን እያ። 132። It's almost like QQ. My goodness. QQ is better than that, right? How about Apple? Let me see. How about Apple? 5 years. 238. Yeah, better. Yeah. So I don't want to go Tesla. Tesla ሽሕን ገለን፣ Nvidia it's a lot. It's a lot ኣብኡ ማለት እዩ። ሕጂ ኢንዲቪጁዋል ከባቢ ክንድዚ እንድሕር ተምፅእ ኣሊኻ ኣብ QQ ከባቢ ክንዲ ዝተምፅእ፣ ኣብ ሶሪ፣ ኣብ ETF ከዓ ከባቢ ዝተምፅእ ኣለኻ። ሃባድ ኣብ ናይ S&P ኢንደክስ ከዓ እንድሕር መፂኻ፣ ማይ ኮምፒውተር ጠጠው ክትብል እያ ዳሕራ መጨረሻ። ቡም፣ 5 years ተርኢና ኢኻ፣ it's about like 88. Okay, so ብኢንደክስ ተመላሲ ከባቢ ዝትረኽበሉ ኣለኻ ኣብ 5 ዓመት about 88%። Like ብኢንዲቪጁዋል ስታክ ካብ 200ን ገለን ኣሽሓት፣ depend which stock do you buy. Well, ብ ETF ከዓ ከምዚ። How about individual stock? If you buy Nvidia, 5 years, 2683, right? How about Tesla? If you buy that 5 years, 5 years. Wow, I'm glad today is close, 3% close ገይራ። Oh, good, good. Okay. 1265። Yeah, good, thank you. እዛ 320 ሂት እንቋዕ ገበረት ማለት እዩ። So next term, you know, 347 ከመይ ገይራ ሂት ትገብራ ክንሪኣ ኢና። Okay, this is how ናብ ካይምለስ ማለት እዩ። ሕጂ ርኢኹም ኣለኹም። ንስኻ the more እንድሕር ኣነ ግሮው ክገብር እየ ፋስት ተልካ፣ ኢንዲቪጁዋል ስታክ ከምዚ ንሪኦ ዝፀናሕ ኣፕል፣ ተስላ፣ whatever ኢንቨስት ክትገብር ኣለካ። ግን ፋይናንሻልን ኩሉ ከመይ ዓይነት ካምፓኒታት ክነድየን ክትፈልጠን ክትክእል ኣለካ። ካብ ብምቕፃል ናብ ETF ሞር ሪስክ ክወስድ እየ ተልካ፣ ETF ካ እንታይ ዓይነት ትወስድካ ሞር ከዓ ደሓን ተመላሲ ኣለካ። ደን ካብኡ ኣነስ ደቂሰ ክበልዕ ኣነ ኣይደልን ጥራይ ከዋፍር እየ ንዝብል ከዓ you can go to what? Index። ካብኡ እንድሕር ክትወርድ ደሊኻ ከዓ ናብ በዓል ቦንድን ናብ ካልእ ንኻ ክትወርድ ማለት እዩ። በቃ this is the strongest። ዋላ ሓንቲ እቲ ካልእ ኣለና እንዲ ብዙሕ ዓይነት ኢንቨስትመንት እዩ ዘለና፣ ግን the most important and the greater rate of return ዘምፅእ ግን ኣብዚ ጥራሕ ኢና ፎካስ ንገብር ማለት እዩ። Okay, let's go ወዲ ሓወበይ። Alright, alright, alright። ኣብርሃለ ወዲ ሓወበይ። So I hope you got this። ብምቕፃል yeah፣ ካልእ ኣሎ ዶ? Yeah, real estate property REITs ትበሃል ኣሎ። Well, I really, I don't know. Let me search together, guys. What is REIT? Okay, REITs, REITs stock. What is the rate of return on this one? I don't know. It's, yeah, like some alpha REITs. I don't know. It's like I just 15%. Yeah, come on. Is it right? I don't know. Anyway, let's just, I don't want just discourage ገብረኩም ኣይደልን ኣሕዋት። ሪት ማለት ፕሮፐርቲ፣ ንስኻ ሲ ብፕሮፐርቲ መጠ ኣብ ላይክ ሪል ኤስቴት ዓይነት እውን ሲ ኣብ ስታክ ኣለካ እዩ ዝብለካ ዘሎ። ኣብቶም ፕሮፐርቲ ዘዋፍራ ካምፓኒታት ኣብአን ክትዋፍር ትኽእል ኢኻ። So well, like, how do you see this በለ? Well, man, if I got money, I like visual property። ከምፃልኩም መጨረሻ ክትገብር ትኽእል ኢኻ። የስ፣ እቶም ፕሮፐርቲ ኢንቨስት ዝገብሩ ኣብኦም ትኸይድ ኣለኻ ንስኻ ማለት እዩ። ግን ኦፖርቹኒቲ ኣለካ፣ ይህን ክትገብር ትኽእል ኢኻ። Is that good? Yes, and that to me, I have no ተመክሮ፣ ኤክስፐሪንስ የብለይን። I have no how, like ብትኽክል ከም ስታክ ባይ ክትገብሮ ትኽእል ኢኻ፣ ግን very kind of low ማለት ብዙሕ ከዓ ክህሉ ይኽእል እዩ። ሪት ብዙሕ ዘምልስ እውን ክህሉ ይኽእል እዩ። ግን እንታይ ኣብዚኣ ክገልፃ ስለ ዘለኒ፣ ልክዕ ንስኻ ኣክንዲ ሪል ኤስቴት ባዕልኻ ትገዝእ ሲ ሪል ኤስቴት ትገዝኡ ገንዘብ ካብኦም ኢንቨስት ትገብር ኣለኻ ምስኦም ማለት እዩ። Alright, let's move forward. Yeah, ኮማዲቲስ ከዓ ኣለውና፣ በዓል ሲልቨር። እዚ ከዓ ፅቡቅ እዩ፣ ኣብ ግዜ ኢንፍሌሽን ብጣዕሚ ፅቡቅ እዩ። ጎልድ ሕጂ ንባዕሉ ጎልድ is high ኣሕዋት። ጎልድ፣ ሲልቨር እዚኦም ዓይነት እያትዮም ማለት ብትኽክል ጎልድ ክትገዝእ ትኽእል ኢኻ። ኣነን like actual ጎልድ ሰርክል ኣሎ። እንደገና ከዓ ከይድካ እውን ጎልድ ከዓ ከም ሸር ከዓ ክትገዝእ ትኽእል ኢኻ። ዝኾነ ሲልቨር ኣለካ ክትገዝእ ትኽእል ኢኻ። What is gold then? Gold is, I think so, they are doing great now. Gold price. Yeah, well, እዚ ኣነ ክገርመኩም 2900 ናይ ገለ በፂሕና። How about what is 5 years ናቱ? 74.73 within 5 years። ኩሉ ሻዕ መዐቀንና 5 years ክንወስድ። How about year to date? I know it's gross 30። Look this፣ ኣብዚ ዓመት እዚ ከማን year to date ሲ ኣብዚ ዓመት እዚ ከማን ግሮው ገይሩ ዘሎ፣ ምክንያቱ ካብ ኖቨምበር 15 ዝሓለፈ 2023 ክሳብ ሕጂ ኣብዚ እዩ በቃ ኣብዚ 2006 2008 በፂሑ ነይሩ። Look this. So gold invest ክትገብር ትኽእል። You can buy actual gold እውን ክትገዝእ ትኽእል ኢኻ። Then you can put it in the bank, whatever it is፣ ናቱ payment ክህልወካ ክእል እዩ። So gold ከምዚ hedge of inflation እዩ። Invest ክትገብር ፅቡቅ እዩ። ሮበርት ኪዮሳኪ he like gold. Gold ብጣዕሚ እዩ ዝኣምነሉ። Well, inflation እቲ ገንዘብ ንኻይ ዝቕባበ ንኻይመፅእ ማለት እዩ። Hedge of inflation ተባሂሉ ዝፅዋዕ። So gold እውን ፅቡቅ እዩ፣ ግን this is how in 5 years, like, sorry, in 5 years ክሳብ ክንዲዚ ይኸውን return ክትረኽበሉ ትኽእል ኢኻ። So how ኣካይዳ ንዓኻ ፅቡቅ እዩ። ናብ portfolio ኻ diversify ምግባር ናብ ስታት ምኻድ እውን ኣገዳስነት የብሉን ማለት ኣይኮነን፣ ኣገዳስነት ኣለዎ። ግን how ዕድመ ኣለኻ፣ how aggressive ክትከይድ ትደሊ ናትካ ወሳንነት ኣሎ። How short do you want to hit like a million ንበሎ፣ ዕላማኻ እንድሕር ኮይኑ ን1 ሚሊዮን target ክትሃርም እንድሕር ኮንካስ፣ do you want to go with the gold short? No. Do you want to go with the ETF now? Like, you know what to do ማለት እዩ። Okay, let's go this. All right, this is the most important, peer to peer. ኣሕዋት፣ peer to peer እንታይ ማለት እዩ? Peer to peer, okay, peer to peer ማለት P2P እውን ትበሃል ትኽእል እያ እዚኣ P2P። እዚ ዓይነት ኢንቨስትመንት እዚ ብደገ ዝግበር ኢንቨስትመንት እዩ። ብደገ ዝግበር ኮይኑ let's say ንስኻ፣ let's say ኣነ 20,000 ይሃልወኒ። Okay, I have it፣ ምሳይ ይህልወኒ፣ ኣይጥቀመሉን እየ። Somebody in here, oh no, ኣለቅሓኒ ይብለካ ሓደ ሰብ። Yeah, 20,000 እንካ ከተለቅሖ ትኽእላ። Normally ኣብ ሕብረተሰብና እንታይ ኢና፣ 20,000 ኣለቅሓኒ፣ 10,000 ኣለቅሓኒ ኢልካ ስቕ ኢልካ ካብ 20,000 10,000 3 ዓመት 3 years ይሰርሓሉ፣ 4 years ይሰርሓሉ፣ 2 years ይሰርሓሉ። Look this, look this, look this. ሕጂ ኣይትሃቦ ማለት ኣይኮነን፣ ሃቦ። Of course he need help፣ ሓግዞ ጎበዝ። ግን make some percentage return for you። ገለ percentage ካብ ሚእቲ ካብቲ ንሱ profit ዝገብሮ ዘሎ ንስኻ ከዓ ገለ ግበር። እዚ ክብል ከለኹ ንሕክምና እንተደልይዎ፣ ንናይ ጥዕና፣ ንካልእ ካልእ ንካልእ እንተደልይዎ okay፣ humanity ናህና ከም ሓበሻ ብጣዕሚ ደስ ይብለካ። ሰብ እዚ ግን ሃበኒ 20,000 እሞ ኣለቅሓኒ ኣነ ቢዝነስ ከውፅእ ይብለካ እንተልዩ፣ oh yeah፣ ከለቅሓካ ክእል እየ፣ ግን I need some money. Like, you know, his profit ዝገብር ዘሎ እሱ ን3 ዓመት ክበካ ክእል እየ። 3 ዓመት ከዓ like, you know, 7% ክበካ ክእል እየ። ዋ ምክንያቱ 3 ዓመት እንድሕር ንስኻ ኣብ index ተእቲኻ፣ you know that 999 1099 ክትረክብ ትኽእል፣ 20% ክትረክብ ትኽእል፣ whatever። ኣብ individual ካ ጌርካ ኣብ ቦንድ እንድሕር ጌርካ ከዓ ኣብ ከባቢ 5% ክትረክበሉ ትኽእል። ኣነ average 7% 8% ኣይሃስዮን እዩ። ምክንያቱ ካፒታል ገንዘብ እንድሕር ደሊኻ ካብ ባንክ loan ከተምፅእ ክሳብ ክንዲኦም ቻርጅ ዝገብሩካ 8 8 9 ማለት እዩ። So ክትቦ ፅቡቅ እዩ፣ ምክንያቱ ንሱ grow ክገብር እዩ፣ ፅባሕ ንግሆ ክዓቢ እዩ ንሱ እውን በቲ 20,000ካ። So ኣብዚ ክትውህቦ ከለካ ግን peer to peer lending ክኸውን ኣሎ። ንምንታይ እታ ነጥበይ peer to peer lending ኮይኑ ንስኻ ገለ percentage ብፅሑፍ ኮይኑ ኣነ average 7 6 8 ከምስታት ኣብዚ ቁፅሪ እዚ፣ I like the middle 7 ገልካ ሃቦ ገንዘብካ። At least ገንዘብካ inflation ተኸላኸለሉ እምበር 20,000 ሂብካ 3 ዓመት 4 ዓመት ሰሪሕሉ ገንዘብካ ምንም ገንዘብካ ካብቲ ዝነበሮ ሓይሉ power ናቱ ናይ ምግዛእ ዕድጊ ናይ ምግዝኡ ፈሪሱ እዩ ዝመፃካ። ተጠቃሚ ዋላ ሓንቲ ይኮንካ፣ ንዑ ጥራሕ ኢኻ ትጠቕሞ ዘለካ። ኣብ ጥዕናዊ ንካልእ ካልእ ሃቦ ፀገም ኣይኮነን። Invest ንዝገብሮ፣ ንቢዝነስ ንዘውፅኦ፣ ንከለ ፕላን ንዘለዎ ግን hey, that's your hard earning money, man. Stop. Just be like, be professional. Get some money ካብኡ። I know. እዋ ደስ በለ እዞም ኩሉ ኣለቅሓና ለቅሑ ገለ ከምስታት ደኣ እሞ ሕጂ ከምዚ all it's nature. Yeah, it's your money. ንስኻ ሰሪሕካ ዘእተኻዮ ገንዘብ እዩ። ኣይትሃቦ ኣይኮነን፣ ሃቦ። ሕጋዊ ይኾነልካ፣ legal ይኾነልካ፣ ብወረቐት ኣለካ፣ ብ document ኣለካ። Sample ኢልኩም sample peer to peer like promissory note እንድሕር ኢልኩም you can find many documents ኣብ online። Promissory note እንድሕር ኢልኩም peer to peer many paper ከምፃልኩም ይኽእል እዩ። ኣብነት ኣከፋፍላ ክንደይ እዩ፣ range ክንደይ ክትከፍሎ ትኽእል፣ ኩሉ ከምፃልኩም እዩ እቲ ሕጊ። Just make him sign። ኣብ ባንክ ከይዱ ናታሪ ግበራ፣ ንስኻ ኣብ ባንክ ከይድካ ናታሪ ግበራ፣ ሕጋዊ ግበራ፣ ሕዛ ተ document። ድሕሪ ክንደይ ዓመት እዩ ምኽፋል ክጅምረካ፣ ክንደይ percent እዩ፣ ቀዲሙ ድዩ፣ ብቦንድ ዓይነት ድኻ ባላስ compound interest ድኻ fixed interest ክትገብረሉ ትኽእላ። You don't have to compound. Like 20,000 ምሻላ let's say እንድሕር 7% ኮይኑ fixed interest ኮይኑ times 7, yeah, you got like 1,400 ትረክብ ኣለኻ። ኦልሞስት 21,400 ክበካ እዩ ማለት እዩ። How about compound interest ተጌርካ ኣለኸ? It's gonna be a lot. Compound interest ተጌርካ ኣሎ, we have to go to that calculator ማለት እዩ። ኦኬ፣ 20,000 ትቦ ኣለኻ። So 3 years ንበለን፣ 7% ኢኻ ትቦ። ወላ ሓንቲ ገንዘብ የብልካን። End of the year, yeah, you will get like 24,000፣ 4,500 ትረክብ ኣለኻ። This is good. At least inflation 3% ራን እንድሕር ይገብር ኣሎ yearly, you make money. ንስኻስ 4% ገንዘብ ጌርካ ኣለኻ at least. ኪኑ like ካብኡ at least ነታ ኢንፍሌሽን ሲ ነታ ናይ ዝቕባበ እታ ገንዘብ ኮፍ ተኢላ ኣብ ባንክን ብዝቕባበ ካብ ትብላዕን ዝሕግዘካ ማለት እዩ። So that is እታ ትሪክ ኣብዚኣ ዘላ። All right፣ ወዲ ሓወበይ። ኦኬ። ኣብዚኣ ክሪኣ ኣለኒ መፂኹም መፂና። ኦኬ፣ ፒር ቱ ፒር ንሳ ትመስል ኣሕዋት። ብምቕፃል ንቐፅል ንቐፅል ንቐፅል። Just general video. Then, you know, ኩልና ንፈልጦ cryptocurrency. Do you want to buy Bitcoin? Do you want to buy whatever, Ethereum, whatever it is? Bitcoin ዓይነት cryptocurrency invest ምግባር, like, yeah, of course, higher risk ኣለካ, like, you know, and then higher reward ኣለካ። Bitcoin was almost 100,000 በፂሓ ቀሪባ ኣላ ማለት እዩ። ኩሎም ዓይነታት ክሪፕቶ እንታይ እዮም ዝደልዩካ ንሳቶም? ዓይነታት ክሪፕቶ ኣበይና ኢንቨስት ትገብር እስኻ ክትፈልጦ ኣለካ። ማለት ብዙሕ ዓይነታት ኢንቨስትመንት ናይ ክሪፕቶ እዮም ዘለዉ። ካብዞም ብዙሓት ዓይነታት ኢንቨስትመንት ኣበይ ኢኻ ትደሊ ማለት እዩ። CNBC እንድሕር ኢልና ከይድና፣ like, this is crypto. Why you read this? ኣብ መጨረሻ ክገልፃ እየ ኣሕዋት። I don't like today's rally. So crypto, like in here, Bitcoin is, oh, it's Bitcoin is back today. Yeah, I know why Bitcoin is back. Okay. Ethereum, like, whatever, there's a lot. Doge is down. So ዓይነታት ክሪፕቶ እውን ክትከይድ ትኽእል ማለት እዩ። ከም ደስ ዝበለካ ፅቡቅ ነገር እዩ። Okay። ኩሉ ሻዕ ቅድሚ ዝኾነ ነገር እንታይ ኢልና፣ ኤዱኬሽን የድልየካ ኢና ኢልናዮ። Start early and then start small። እዚ ኩሉ ከተማልኦ ኣለካ ማለት እዩ። ኦኬ፣ CD ኣሕዋት፣ ፊክስድ ቦንድስ ኦልሬዲ ገሊፅና ኢና። CD ኢንቨስትመንት ኣሎ። ኦኬ፣ CD ኢንቨስትመንት like ከምዚ ሲሚላሪቲ ላይክ ቦንድ እዩ። ኩሉ ፊክስድ ኣሰት እዩ። እቲ ትረኽቦ ፊክስድ ሪተርን እዩ። እቲ ትኽፈሎ ወይ ኣብ ዓመት ሓንሳብ ወይ ኳርተርሊ እዩ። CD ኣብ ብሮከሬጅ ኣካውንት ክትገዝኦ ትኽእል ኢኻ። ኣብ ባንክ ከይድካ ክትገዝኦ ትኽእል ኢኻ። ውሕድ ሪተርን እዩ ግን ዘምፃልካ። Let me search some the best CD for No, no, that is not the right, that is not the right, my friend. Oh. I kind of, I like this source ኩሉ ሻዕ ናይ CD ክብል ከለኹም። So November rate ማለት ኣብ ዘለና እስና ቀሊል ገንዘብ ኣይኮነ ኣሕዋት፣ 5.25። ገሊእና ግን ገንዘብ ኮና ኮፍ ኢሉ ኣሎ፣ 50,000፣ 20,000፣ 40,000፣ whatever ኣብ ባንክ ኮፍ ኢሉ። ስለዚ 2025 ክትረኽበሉ ትኽእል the best CDs ማለት እዩ። So list ንኣብነት፣ yeah, this is ኣለካ ሚኒማም ዲፖዚት 1,000 ቅርሺ፣ this is ኣለካ ሚኒማም ዲፖዚት 1,500፣ 4.2፣ 4.4 ተመላሲ ኣለካ። ንክንደይ እዩ ዝብል? 1 year to ንሓደ ዓመት፣ 3 ዓመት። No, don't go CD ካብ even 1 years up. 4 ፐርሰንት ንኣብነት ኣብዚኦም ድሕሪ ከድካስ 4 ፐርሰንት ንሓደ ዓመት ኣለካ። ኣብዚኦም ድሕሪ ከድካ 4.3 ፐርሰንት ንሓደ ዓመት ኣለካ ማለት እዩ። ኣብዚኦም ድሕሪ ከድካ 4.2 ኣለካ። What is 5 point something, right? I thought we seen ሓሙሽተ ነጥቢ ገለ ዝረኣና መስልኒ ኣብታ ሽም። Alliance, yeah, 4.10 ቤስት ኣለካ። Capital One is good, 4.10 ሚኒማም ካ ዋላ ሓንቲ ሽግረኒ። So yeah, 4.25. I thought I seen it 5 something, right? Okay, so CD ኣብዚኦም ዋለት ክትገብር ትኽእል ኢኻ፣ ኣብዚኦም ኢንቨስት ክትገብር ትኽእል ኢኻ፣ ኣብ ባንክኻ ድዩ ኣብ ገለኻ ኻ ክሳብ ክንዲ ዝተመላሲ ትረኽበሉ ማለት። This is ዓይነት ኢንቨስትመንት ናይ CD። ኩለን ደን ብውሽጢ እና ብገለ ንምህረን ኩለን ኣቃሊዕናየን ደሎ መዓንቲ። Just kidding. No, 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 ካብዚ ንላዕሊ ኣሎ ኣሕዋት። Just ካይመፃኹም ከዓ ከሰብ ካይትብል። Okay, yeah, okay. Collectibility ማለት እዚ ንኣብነት let's say ከምዚ ኣለውኻ ገሊኦም ጎልድ ቅርሺ ኣለዎ፣ ናይ ቀደም ፔኒ፣ ናይ ቀደም ንብረት፣ ናይ ገንዘብ ዓይነት ኮሌክት ዝገብሩ ከዓ ሰባት ኣለዉ። ስቕ ኢሎም ሒዞሞ ዝፀንሑ ኣሎ። Anyway ዓመታት ኣለዎ። እቲ ናይ ፔኒስ 1 ሳንቲም ገለመለ ኣሎ፣ እቲ ጎልድ ቅርሺ ኣሎ፣ ቫልዩ ኣለዎ ድሕሪ ግዜ። ከምኡ ከዓ ኮሌክት ትገብር ክትከውን ትኽእል ኢኻ። ዋላ እምኒ ንባዕሉ ገለ ዓይነት እምንታት እውን ኣሎ ኮሌክት ዝገበሮም ከምኡ ዝገብሩ ኢንቨስትመንት እውን ኣሎ። I really not familiar with it, but like something. All right, saving account. Okay, saving account, well, ክልቲኦም ብሓንሳብ እዚኣ saving or high yield saving kind of CD ዓይነት ኢንቨስትመንት ክትረኽበሉ ትኽእል ኢኻ። እዚ ኣብ ባንክኻ እዩ እቲ ገንዘብካ ክትሪኦ ትኽእል ኢኻ። High yield saving ንኣብነት high yield saving ኣብ M1 ፋይናንስ ሕጂ ብዘለዎ M1 ፋይናንስ ኢንቨስትመንት ገብረሉ ንሕና m1.com እንድሕር ከድና ገንዘብ ካሲ instead of ኣብ ካልእ ኣብኦም ምስኦም እንድሕር ኢንቨስት ኮፍ ተቢልካዮ ሴቭ ተጌርካዮ ኣብኦም፣ let's say M1 Finance, this is my long term invest ገብረላ ፕላትፎርም እያ ኣነ። Yeah, earn እንድሕር ኢልና, yeah, like look, this up to 4.25 APR, like yearly ክትረክብ ትኽእል ኢኻ። High yield saving ማለት እዩ። So very much, yeah, initial 500 400 ክትረክብ ትኽእል፣ like 4.5 ማለት እዩ። ኩሉ እንድሕር ርኢናዮ I thought 5 ፐርሰንት ዘለዋ መሲሉ ነይሩ። Okay, yeah, 5%, I think so. Okay, yeah, I thought like the interest ምጉዳል ሃሲና። By the way, yeah, thank you. ብፌደራልስ ሬት ዝገበርዎ ብቀዳማይ እንትቅድሙን 50 ፐርሰንት፣ ሕጂ ከዓ 25፣ that's why 75 ቆሪፆም ምሽ 5 ፐርሰንት ነይራ እዚኣ። That's why 75 ኣውት ኮይና ዘላ። I was like ኣብ ርእሰይ ግን 5 ፐርሰንት ኣንቢበያ ነይረ፣ ከምኣ ጥራሕ እየ ዝፈልጣ። ሕጂ ግን ስለምንታይ 4.25 ኮይና መሲልኩም? ምክንያቱ 0.75 ፌደራልስ ሬት ስለ ዝቆረፁ። So ኣብ ከምዚ ኣብ ዝኾነ high yield saving ከዓ ልክ ከም CD ዓይነት እዩ ክትገብር ትኽእል ኢኻ። Earn ዝብል ኣብኡ ክትገብር ትኽእል ኢኻ። And then even like ብዙሕ ነገር ከዓ earn ትገብር። ኢንቨስት ከዓ ንህለኹም ኣብ ኢንቨስት እንድሕር ኬድካ individual stock, joint, custodial, Roth IRA, and then Roth, like traditional IRA, Roth IRA, SP, like SEP IRA, crypto, trust፣ እዚ ከዓ ክትገብር ትኽእል ኢኻ። Borrow ክረዲት ገይሮም ክቡኻ ክእሉ እዮም። And then borrow, like margin. Oh my God, margin is down. Yes, of course, margin is down. ብገንዘቦም ጌርካ እዚ ከዓ ከምዚ ጌርካ ከዓ ኢንቨስት ክትገብር ትኽእል ኢኻ ማለት እዩ። So this is a lot to say. Okay, 6 ፐርሰንት ነይሩ። Let's say ኣነሲ ካብኦም ብ5.5 ሲ ምዚ ዘለኒ ዳርጋ 50 ፐርሰንት ናይ ዘለኒ ምሶም ኢንቨስትመንት ገንዘብ ኣምፅኤስ then ብከምኡ እንዳኸፈልኩስ ኢንቨስት ክገብር ይኽእል ምስኦም ማለት እዩ። Good money, man. Good money, my friend. Okay, all right, all right. So yeah, ኩሉ option, yeah, option, yeah, call option, and then yeah, እዚኣ ክምህራ እየ። By the way, I don't know, next year, next week ገለ መለ like ዓይነታት like put option and then call option ዝበሃል ኣሎ። Put option and call option ዝበሃል ኣሎ። Options ከዓ ኣዝዩ ሪስክ እዩ። We gotta be careful ኣብዚ ኢንቨስት ክንገብር እንድሕር ኮይና ብጣዕሚ be careful, really seriously ማለት እዩ። I'll teach you guys እዚ ኦፕሽን እዚ ክምህሮ እየ ደሓን። Call option, put option ዝበሃል ኣሎ። ሪስክ ዓይነት እዩ። Mostly trading ኢና ንገብር ዘለና ኣብዚ trading። So ናይ ትሬዲንግ ዓይነት ስራሕ ኣሎ። I shouldn't say investing ክብላ ይግባኣኒ፣ እዚኣ ትሬዲንግ ክትከውን ዘለዋ፣ ናይ ትሬዲንግ እዩ። ክምህረኩም እየ ድሓን። ያ ክንመሃረሉ ኢና እውን ድሓን። ያ ካልእ ፎርቴክስ ኩልና ንፈልጦ ዓይነት ኢንቨስትመንት እዩ ማለት እዩ። Alright፣ ካልእ the most sweet thing what real estate። ያ ካፒታል ከድልየካ እዩ፣ ቁሩብ ዓቐን ገንዘብ ከድልየካ እዩ ንሓንቲ ረንታል ፕሮፐርቲ፣ ንሓንቲ ትካረዮ ፕሮፐርቲ ክትገዝእ ከለካ። ኦፍ ኮርስ ግን ፓሲቭ ዝኾነ ኢንካም ኣለካ። በቃ ኣሰቱ ኣፕሪሺየት ዝገብር ብጣዕሚ ፅቡቅ እዩ ኣብ ሪል ኢስቴት እንድሕር በፂሕካ ማለት እዩ። ሪል ኢስቴት ዓይነት ኢንቨስትመንት ከ you are like you are top, you good my friend። ሚኒማም ላይክ ሓንቲ ገዛ ገዚእካያ ንስኻ maybe right away ኢንቨስትመንት ዘይክትረኽበላ ትኽእል ኢኻ፣ ግን ኣን ኣቨሬጅ ኣፕሪሺየት 5% እንዳገበረት እንድሕር ከይዳ yearly ካሽ ፍሎው እንድሕር ንስኻ ላይክ almost 3% ናይ ገንዘብካ እንድሕር ረኺብካ፣ so you have 8% ተመላሲ ትረክብ ኣለኻ። ፅቡቅ እዩ። እንዳዓበየ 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 እዩ ዝኸይድ። እዚ እንዳዓበየ ኣፕሪሺየት እንዳገበረ ክኸይድ እዩ። እዚ ካሽ ከዓ ንኣብነት እዚኣ 2000 እንድሕር ትካረ ነይራ፣ then ኣብ ኔክስት ይር 2100 ክትከውን እያ። So the 1% ዘለዋ ናበይ ክትመፅእ እያ? ፎር ክትከውን እያ። Then ዝመፅእ ዓመት ከዓ 2200 እንዳኾነት ትከውን እያ። So ፕሮፊትካ ናትካ ካሽ ፍሎካ እንዳዓበየ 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 ክመፅእ። So ካብ ዝረኸብካዮ ኢንቨስትመንት ዓይነት ካሽ ፍሎካ if you invest in stock, whatever you got it good። Usually ናይ ሪል ኢስቴት ከመይ ይሰርሕ መሲልኩም? ሬንታል ኢኻ ገዚእካ ኣለኻ፣ say this 400 ዋጋኣ ገዚእካ ኣለኻ፣ 400,000 ዋጋኣ ገዚእካ ኣለኻ። Maybe ናታ maybe 20% down payment ጌርካ ኣለኻ፣ like 80,000 ኣከባቢ። So ንስኻ ነዚኣ ሞርገጃ ምስ ኩሉ ምሉ መፅያ ንበላ 2000 ኮይና ንበላ፣ ወርሓዊ ክትከፍሎም ኢኻ ነቲ ባንኪ። ንስኻ ረንት ክትገብራ ከለኻ እዚኣ like 2500 ከተካርያ ትኽእል፣ like ዲፐን ኣሎ። So ንስኻ እንታይ ኢኻ ትገብር ዘለኻ? 500 ቅርሺ ሲ ካሽ ፍሎው ኣለካ። This is your money, sweet money። So ናይዚ 500 ታይምስ 12 ክገብሮ እዩ ማለት እዩ። ክንደይ ገንዘብካ ይመለስ ኣሎ? Like 500 ታይምስ 12 60 እዩ ተዘጋጊ፣ 6000 ማለት እዩ። ኦኬ፣ 6000 ኣለካ። So ነታ 80,000፣ 6000 ዝተመቕሎ ን80,000 ዳውን ፔይመንት ዝገበርካ እያ ታይምስ 100፣ so divided 80,000፣ almost ታይምስ 100 ምስ ገበርካ almost let me write it 7.5% ገንዘብካ እተን 80,000 ሲ 7.5% rate of return ገይራ ዘላ። ዋ ደስ በለ፣ ኢንደክስ እንዶ ይበለፅን ማ I can invest in index፣ 80,000 ተእትየ ደኣ እሞ 11% ክረኽበሉ ንኽእል ኢንደክስ ትብለን ትኽእላ። ወረ ኢንዲቪጁዋል ስታክ ተገዚአስ 44% ክረኽበሉ። Yes, I don't add the appreciate value ከዓ my friend። Appreciate value ከዓ እንድሕር 4% ዝዓቢ ኮይኑ ሌቨሬጅ ኣለካ ኣብዚ። 4% ድሕር ዝዓቢ ኮይኑ 4%, let's say like 5%, 6% ዲፐንድ ማለት እዩ። እንድሕር like 5% ኣቨሬጅ እንድሕር ዓብዩ ነዚ 400,000 ሙሉእ እዩ ክዓቢ ዘሎ times 5% divided 100, you get it almost like 20,000 ኣብ ዓመት ሲ። ንዓመታ ድሕሪ ዓመት እዚኣስ 420,000 ክትከውን እያ። So ንስኻ ኢኩዊቲ 20,000 ጌርካ ኣለኻ፣ ንዝለካ እዝለካ ፕላስ እቲ ረንት እውን 2500 እንትኸፍሎም ዘለኻ ሕጂ ኔክስት ይር 100 ክትውስኸሎም ኢኻ። Then እታ 100 ምስ ኮነት እስኻ 600 ክትከውን እያ። 600 ዝረብሖ ብ12 እንድሕር ከይድና ከዓ ናብ 7200 ድሕሪ ዓመት ትበፅሕ ትኽእል እያ እታ ካሽ ፍሎው። እታ 7200 እንድሕር ን80,000 መቒልካያ ክንደይ rate of return ክትገብር እያ? Right away ድሕሪ ዓመት 9% ገለድ my friend፣ ድሕሪ ዓመት። What? Then እዚኣ ኻ 5% ኣፕሪሺየት ትገበር፣ 5% ካ 420 ካ 5% ድሕር ገይራ ከዓ እታ ኮምፓውንድ ኣብዚኣ ክሰርሕ እያ፣ ታይምስ 5% ድሕር ገይራ ከዓ my goodness 21,000። Boom, you equity, you just blow it. I like real estate, it's easy። ዋላ very ብጣዕሚ እየ ዝምህረሉ እሱ። I'm very expert ከዓ ናይ ብሓቂ ተመክሮ ኣለኒ ብትክክል። I do invest and then I do ከዓ ተኣሽሙ ማለት ዋላ ውሕድ ዓቕምና ይኹን እምበር ንዓና ዝምህረናስ ኣለና ማለት እዩ። ኦኬ፣ ካልእ ኣኒትስ ኢንሹራንስ ዝብሉ ሰባት ሰምዑ ትኾኑ ብዛዕባ ኢንሹራንስ ኢንቨስትመንት ከዓ እስገ like index fund ዝበሃል ኢንሹራንስ ኣሎ፣ ኣኒትስ ኣለዉ ኢንሹራንስ ካባና ግዝኡ ከምዚ ሎ ናይ ላይፍ፣ ሰለስተ ዓይነት ኢንሹራንስ ኣሎ። ናይ ላይፍ ክኸውን ይኽእል እዩ፣ ምስ መትካ ጥራይ ክኸውን ይኽእል እዩ፣ ገንዘብ ተመላሲ ክኸውን ይኽእል እዩ። There is a lot of insurance types ማለት እዩ። So ኢንሹራንስ ዝብል ምሂረ ኣለኹ ዩቱብ ብምሉኡ ክትሪኦ ትኽእሎም። ኢንሹራንስ ከዓ ፅቡቅ ዓይነት ኢንቨስትመንት እዩ ማለት እዩ። ኢንሹራንስ ንስኻ ምስ መትካ ወይ ከዓ ውሕስነት ናትካ ጥራይ ዘይኮን። What? I am not, damn it, guys. I am not in the እዚ ኩሉ እንዳገለፅኩስ I am not ኣብቲ ተኣሽሙ ይፀንሐን ፓወርፖይንት የለን። Damn it, guys. Holy shit. እዚ ኩሉ ሲ ብዛዕባ ገዛ ሪል ስቴት እንዳተዛረብኩስ ኣይፀንሐን። Damn it, guys. I'm sorry. I passed that. So, damn it. That's what I don't like it. Anyway, ታናይ ባልት ሰሚዕኩምኒ ስለ ዝኾንኩም ብትግርኛ ፀገም ኣይኮነን። So, yeah, ኢንሹራንስ ካ ሪል ስቴት the favorite ና ኢልና ኢንሹራንስ ካ ኣኒቲ ኣሎ። ኢንሹራንስ ዝብሉ ሰባት ሰሚዕኩም ትኾኑ ኢኹም። So, it's good, it's good investment. ብጣዕሚ good እዩ። እዚ ጋረንትድ ዝኾነ ኢንካም እዩ፣ ስትሪም እዩ። Yeah, ንነብርና ኣይንነብርን who knows፣ ፅባሕ maybe ኣብ ሓደጋ መኪና ክትመውት ትኽእል ኢኻ። ኢንሹራንስ in general the protection of ናትካ ሃብቲ ጥራይ ዘይኮነ ናትካ ጥዕና እውን ኣሕዋት። ኣምላኽ ኣይበሎ፣ ኣነ እንድሕር ዝኾነ ነገር ሓደጋ ኣጋጢምኒ ካብዛ ዓለም ተፈልየ ፅባሕ እቲ ናተይ ዘለኒ ዕዳ ብድሕሪኡ ሒዘዮ ዘለኹ ሊያብሊቲ I got insure ገይሮም ኣለኹ። At least ንደቅኻ ውሑስ ገይርካዮም ኣለኻ። So 100 ክትከፍል ትኽእል ኢኻ፣ 200 ክትከፍል ትኽእል ኢኻ። ናይ ክንደይ ትገዝእ፣ ናይ ሚልዮን ክኸውን ይኽእል፣ ናይ 2 ሚልዮን ክኸውን ይኽእል፣ ናይ 500 ክኸውን ይኽእል፣ ናይ 600 ክንዲ ዘለካ ዕዳ ይኸውን። Insurance is the most important ኣሕዋት። ቅድሚ ዝኾነ ነገር ኢንቨስት ምግባርና ናይ ጥዕና ሜዲካል ክህልወና ኣለዎ። Then insurance, that's our life. So ኢንሹራንስ ግን ንነብስኻ ጥራይ ማለት እንተሜትካ ጥራይ ዝኽፈል ገንዘብ ኣሎ። As investment ኢንሹራንስ ኣሎ፣ ኢንደክስ፣ as leverage ኢንሹራንስ ኣሎ፣ as a whole ኢንሹራንስ ኣሎ ን30 ዓመት። There's a lot of insurance. I got what ፋይናንስ ክላስ ክንመሃሮ ከለና እዚ ክልተ ክላስ ብዛዕባ እዚ ብጣዕሚ እያ ትምህረካ፣ ፅቡቅ ማለት እዩ። So insurance is good ማለት እዩ። Alright, ድሕሪኡ ናብ ንስኻ ከይድካ ኢኻ፣ ወዲእካ ኢኻ፣ ንመጻእኻ ኢኻ። እዞም ኩሎም ዝበልና ሪታየርመንት፣ ናይ ሪታየርመንት እዚኣ ናይ USA ጥራሕ ኢና ክንዘርብ። USA ዘለኹም ጥራሕ እያ ትምልከት ካብዚኣ። So yeah, ሪታየርመንት ፕላን ዘለካ ክህሎ 401(k)፣ 403(b) ማለት እዩ። እዚኦም ከዓ ጉድ ዓይነት ኢንቨስትመንት እዮም። ንስኻ ገንዘብ ምስ ረኸብካ ታክሲ ካይከፈልካ ኣብ ኢንቨስትመንት ገንዘብ ምእታው ማለት እዩ። ኮንትሪቢዩትድ ፕሪ-ታክስ፣ ቅድሚ ታክስ ምኽፋልካ ዝኣቱ ገንዘብ እዩ። So 401(k)፣ 403(b)፣ ትራዲሽናል IRA፣ እዚኦም ሰለስቲኦም ቅድሚ ኣነ እንድሕር ለሰይ ሊሚት ኣለኒ ከባቢ 23,000፣ ኣብ ዓመት 23,000 ኣነ ታክሲ ካይከፈልኩ ከእቱ እንታይ ማለት እዩ? 100,000 እንድሕር ኣታዊ ኣይኮይኑ ኣነ ካብዚ 23,000 ምስ ኣጉደልኩ፣ yeah, like, you know, 67,000 ክመፅእ እዩ። እዚ ግን ታክሰብል ኣይተም ኣብ ዘሎ ማለት እዩ። So ናይዚ 67 ጥራሕ እየ ኣነ ቀረፅ ዝኸፍል። Well, yeah, ኣሎ ከማን እንታይ ስታንዳርድ ዲዳክሽን ክኸውን ይኽእል እዩ። Maybe ስታንዳርድ ዲዳክሽን 29,200 ኣብዚ ግዜ እዚ like 30,000 ክንብሎ ንኽእል ኢና። So 37 ናይዚ ጥራሕ እየ ቀረፅ ዝኸፍል ኣነ። ራይዎ፣ ናብ ሮዝ ናብ 401(k) ምውፋረይ ተን 23,000 ሴቭ ገይረን ኣለኹ። ሓደ ስታንዳርድ ዲዳክሽን ምጉዳለይ ከዓ 30,000 ኣጉዲለ ኣለኹ። እዚ ሬጉላሪ ስታንዳርድ ክኸውን ይኽእል፣ ኣይተማይዝ ክኸውን ይኽእል። ኣይተማይዝ እንድሕር ደሊኻ ከዓ ኣይተማይዝ፣ ንስኻ ናይ ሕክምና፣ ናይ ካልእ ካልእ፣ ናይ ትምህርቲ፣ you know፣ ኩሉ ምስኡ ዝተኣሰር ተሊካ ማለት እዩ። ፕሮፐርቲ ታክሲ፣ like ፕሮፐርቲ ታክሲ ሞስትሊ ኣብ ናይ ኣይተማይዝድ ፕሮፐርቲ ታክሲ ትኸፍል እንድሕር ኮንካ ናይ 10,000 ዲዳክሽን ኣለካ። ኢንተረስት ናይ ገዛ እንተሊካ፣ ብሕልፊ ሓደ ገዛ ዘይኮነ ክልተ ገለ እንተሊካ ፅቡቅ እዩ። Like እንደገና ኢንተረስት ማለት እዩ። እንደገና ናይ ሜዲካል the most big number። So ንሰን እንድሕር ዘን ኣይተማይዝድ ካብ 30,000 ንላዕሊ በርኪተን ኣለይ፣ ለሰይ 35,000 እንተኮይነን ንሰን የጉድለን ማለት እዩ ካብዘን 67። ስለዚ 32,000 ታክሰብል ኣይተም ይኸውን። So ናይዚ ብራኬት ክኸይድ ዋላ 10% ክኸውን ይኽእል እዩ። ድሕሪኡ 12% እንዳገበርኩ ከይደ፣ that's 12% ብራኬት ናተይ እንታይ ጠቂሙ ኣሎ? This is so ኣብዚ ንጥቀመሉ እቲ most important ነገር ኣብዚ 401(k)፣ 403(b)፣ ትራዲሽናል IRA፣ the most important is what ሕጂ ዝጠቕመና እዩ። ድሕሪኡ ግን እዚ ክሳብ 59 ዓመትን ፈረቓን ትኸውን ኣይተውፅኦን ኢኻ። እዚ ገንዘብ እዚ 59 and a half ክሳብ ትኸውን ኣይተውፅኦን ኢኻ። ኣብ መንጎ ከተውፅኦ እንድሕር ኮይኑ ግን like ፔናልቲ ኣለካ 10%፣ እንደገና ከዓ ቀረፅ ከዓ ትኸፍል ኢኻ። ኩሉ ተደማሚሩ ቢግ ማኒ ኢኻ ትኸፍል ማለት እዩ። ድሕሪኡ ድሕሪ 59 ፈረቓን ምስ ኮንካ ትግደድ ኢኻ ገለ ቁሩብ ፐርሰንት እንዳውፅኻ ሽዑ ቀረፅ ትኸፍል ማለት እዩ። ሽዑ ቀረፅ ትኸፍል ዶ? ምክንያቱ ኣታዊ ይብልካን፣ 100,000 ተእትዎ ይብልካን። ሽዑ maybe ኢንቨስትመንት ተሊካ፣ ሪል ስቴት ገለ ኣታዊ ክህልወካ እዩ። ተዘይብልካ ግን ኣትሊስት ይውሕደልካ ነቲ ትኸፍሎ ፔይመንት ናይ ቀረፅ ማለት እዩ። ሜይቢ ግን ምዚ ዘለና ሕጂ ዴብት ወይ ከዓ ዕዳ ሽዑ ዝመፅእ ታክሲ እውን ዲፈረንት ክኸውን። This is accounting wise ማለት እዩ። Alright፣ ጠቕሚ ኣለዎ ዶ? Yes, the most important ጠቕሚ። I like this ኣሕዋት። This is what I want. I gotta go to the school. ደቀይ ከምፅእ ኣለኒ፣ ፒክ ገብር ካብ ቤት ትምህርቲ መጀመርያ መዓልቲ ይብሉ። I gotta go. ቆፀረ። Okay፣ employer matching ኣለና ኣብዚ ኣሕዋት። ኣነ እንድሕር like 23,000 ክገብር ዝኽእል እንድሕር ኮይነ ኣብ ዓመት፣ እቶም ኣነ ዝሰርሓሎም ዘለኹ ካምፓኒ ኸ ክንደይ ማች ክገብሩለ ይኽእሉ? If they do 5,000 ንበሎ ዓመታዊ፣ this is a free money. That's why I like this 401(k) or traditional IRA. እታ ትሰርሓላ ዘለኻ ካምፓኒ ፍሪ ገንዘብ ትበካ እንድሕር ኮይና፣ free money is here, simple one. So employer match, free money. Higher contributed limit ከመይ ዝበልና 23,000 ይኾን ክህልወካ ማለት። So ገንዘብካ ኢንቨስትመንት ግሮው ይገብር፣ ታክሲ ዲፈርድ ታክስ ማለት ንመፃኢ ታክስ ትኸፍሎ። ኣልል ኮንስ ኣለዎ። እንታይ እቲ ኮንስ ናቱ? ሊሚትድ ኢንቨስትመንት ቾይስ ኣለካ። ሊሚትድ ኢንቨስትመንት ቾይስ ኣለካ። ፔናልቲ ኤርሊ ገለ ዊዝድሮዋል ድሕር ጌርካ ማለት። Alright, let's go, let's finish this, let's finish it. ኣሕዋት፣ በበይኑ እዚ ቪድዮ እዚ ተገሊፁ ኣሎ ማለት እዩ። Just revise ዝገብር ዘለኹ ምክንያቱ ሰባት እውን እንዳበዛሕኩም ትበዝሑ ኣለኹም ሕጂ። So individual retirement accounts ከዓ ኣለና። እዚ let's say ቢዝነስ ተሊካ ኣብዚ ክትዋፈር ትኽእል። ትራዲሽናል IRA ንዝብል ሕቶ ልክዕ ከምታ 401(k) ኮይና ፕሪ ታክስ እየን ተን ገንዘብ ኣእተቱ ማለት። Roth IRA, I like this. You know what I like this? ስለምንታይ ፎቶ እዚ መስልኩም? ናብዚ ተእትዎ ገንዘብካ on average maximum 7,000 ካብ ዓመት ክተእቱ ትኽእል። ሰሪሕካ ኤርን ዝገበርካዮ ገንዘብካ ኤርን ትገብር ዝሰርሕ ሰብ ጥራሕ ኢኻ ዝምልከተካ። እዚ ሊሚት ኣለዎ ኢንካምካ፣ 7,000 ይኹን ክተእቱ ትኽእል። ንስኻ 7,000፣ ሰበይትኻ 7,000፣ 14,000 በበይኑ ኣካውንት በበይኑ ከፊትካ ክትእትዎ። ሕጂ እዚ ዝኣቱ ገንዘብ ቀረፅ ከፊልካ እዩ ዝኣቱ። ቀረፅ ከፊልካ ግን ኣብኡ ምስ ኣተወ let's say 2 ሚልዮን እንድሕር ኮይኑ እዚ ገንዘብ እዚ ንበሎ፣ you don't pay tax። ምክንያቱ እቲ ታክሲ ሕጂ ኢኻ ትኸፍሎ ዘለኻ፣ ደሓር ግን ኣይትኸፍልን። ንኩሉ ከተውፅኦ እንተደሊኻ ትኽእሎ። ኩለን ግን ክሳብ ወዲ 59 ፈረቓን ክትፀንሕ ኣለካ። ቅድሙ እንተውፂኻዮ ግን ቀረፅ ክትከፍል ኢኻ፣ ፔናልቲ ክትከፍል ኢኻ። You will lose your money. ዋላ ኢመርጀንሲ ጋጢሙካ ነዚኣ ተእትወን ኣብዚኣ Roth IRA, let that grow up other money. ስለዚ that is tax free income, my friend, retirement. This is the most important. እንታይ ጉድኣት ኣለዎ ዶ? ኤሊጂብል ናትካ ሊሚት ኣለዎ። ምክንያቱ 7,000 ውሕድኻ ኢንቨስት ክትገብር ትኽእል። ኣብዚ ተስላ ክትገዝእ ትኽእል፣ ኤንቪዲያ ክትገዝእ ትኽእል፣ ኣፕል ክትገዝእ ትኽእል፣ ገለ ክትገዝእ ትኽእል። ኣብዚ 401(k) ግን እቲ ሊሚትድ እዩ ናትካ ኢንቨስትመንት። ምክንያቱ ሞስትሊ ኣብ ሚቹዋል ፋንድ፣ ኣብ ኢንዴክስ ባዕሎም ሳምባዲ እዮም ካ ኢንቨስት ዝገብርዎ እቶም ካምፓኒ፣ በቶም ትሰርሓሎም ዘለካ ካምፓኒ። So yeah, can I, which one do you choose? ደስ በለይ። Like, you know, I like this, but it depend your income. If you are higher income እንድሕር ኮንካ, it's okay to consider this. You can invest in both. ኣብ ክልቲኡ ኢንቨስት ክትገብር ትኽእል። Okay, health saving ኣሎ፣ HSA። Health saving ከዓ ንጥዕናዊ ነገር ከዓ ሴቭ ትገብሮ እዩ ማለት። ሕጂ እዚ ኣሕዋት ኩሉ ንምሃሮ ዘለና ኣበይ ትመርፅ ንዓኻ ይምልከት እዩ። Just ኦፖርቹኒቲ ኣብ ዕዳጋ ዘሎ ግን መዓት ኣሎ። እንታይ ምሳኻ ከይድ ዝኽእል ንዓኻ ኣሎ። ዋላ ኣነ ኣብ ካምፓኒ እኳ እሰርሕ፣ ንፉዓት ካምፓኒ ፕሮፌሽናል ገለ, hey, you have to have 401(k). ዋላ ኣነ ኻ ኢንካም ኣለኒ ሕጂ, I just want, oh no, you have to have good Roth IRA. ምክንያቱ your money is gonna grow free. Yes. ዋል እንድሕር ናትካ ዝፍቀደካ ኮይኑ Roth IRA የብለይ እንድሕር ትብል ኣለካ ኣብ US ተሊኻ, what you doing, my friend? ይብለካ። ኦኬ፣ ኣነ እኮ ኣብቲ በዓል ተስላ እኮ ኢንቨስት ይገብር ኣለኹ ናተን። No፣ ኣብዚ እውን ተስላ ክትገዛእ ትኽእል ኢኻ፣ ኣብዚ እውን ኣፕል ክትገዛእ ትኽእል ኢኻ፣ ኣብዚ እውን ETF ክትገዛእ ትኽእል ኢኻ። Like that money ካብ Roth IRA እንድሕር ዘይብልኩም ኮንኩም ኣሕዋት, like I'm shocked. Like, what are you doing, man? ምክንያቱ your money in there ኣብኡ ምስ ኣተወ ገንዘብካ ሲ ብዘይ ቀረፅ ግሮው ዝገብር ዝዓቢ ንመፃኢ የብለካ ዘለኹ። ኣብዚ ሪሰንትሊ ፋይንድ ኣውት ዝገበርናይ ሓደ ንፉዕ ተምሃራይ ናህና እውን ኣብ ውሽጢ ፖርቶፊሎ you can switch ክትቀያይረን ከም ትኽእል እተን ካምፓኒታት እውን ቁሩብ መፅናዕቲ ጌርና ማለት እዩ። ስለዚ Roth IRA እንድሕር ዘይብልካ ኮይኑ, I think so you are behind. እዚ ዘይትንከፍ ገንዘብ እዩ። ንጥሮታኻ እዩ ክሳብ ወዲ 59 ዓመት ትፈረቓ እንትኸውን። ኣብዚ ኣትዩ ግን ዝኸይድ ገንዘብ፣ my goodness, that's sweet. You don't pay any tax ኢና ዘለና። The most ሄደ እኮ ቀረፅ እዩ። 2 ሚሊዮን፣ 3 ሚሊዮን ገለ ዶ ንሪኦ ኣለና። ታክሲ እኮ 37 ፐርሰንት ክትከፍለሉ ትኽእል ኢኻ። ብሕልፊ ልዕሊ 500 ሽሕ እንድሕር ኮይኑ፣ ሕጂ እኳ 600 ተቐይሩ ኣሎ፣ 37 ፐርሰንት ክትከፍለሉ ኢኻ ታክሲ። At the end of the time እንድሕር ኩሉ ክሸጠ ኮንካ። ኣብዚ ግን ክንድኡ እንድሕር በፂ ዚሮ ቀረፅ። Man, focus this, please, please, please. Yes, look this, look this. And then if you work with the company, huh? I know, look this. And then look the matching one. Look, look, look. ከመይ ገይረ ክፅሕፍ ኣለኒ እዚኣ? ዝኾነ ሰብ እንድሕር እዚኣ ዘየብል ኮይኑ በቃ something not right። ምክንያቱ ስጋብ ካብ 7,000 ንላዕሊ ኣየፍቅዱልካ ነብ ስጋብ 7,000 ኣብ ዓመት ክእትወን you don't have to። ዋላ like ብዓቕምኻ ንስኻ 7,000 ኣብ ዓመት ተእቲኻ 5,000 ከተእቱ ትኽእል፣ 4,000 ከተእቱ ትኽእል፣ ፀገም ኣይኮነን። ስጋብ 7,000 ክሳብ ዕድል እዩ ዘለካ። ተስላ ግዝኣያ፣ ኣፕል ግዝኣያ፣ QQ ETF ግዝኣያ፣ ኤንቪድያ ግዝኣያ፣ ካልእ ግዝኣያ። Let that money ኣብኡ sit። ምስ ዓበየት ናብ ሚሊዮን ትምፃእ፣ 2 ሚሊዮን ትምፃእ፣ ፍሪ ቀረፅ ኣለካ ኢና። ያ፣ HSA ከዓ እታ መወዳእታና ማለት እዩ። This is ምስ ሕክምና ተኣሰሪ ክሳብ ወዲ 65 ዓመት ኮንካ ተውፅኦ ማለት። I don't really፣ ያ፣ ማለት ኣብቲ ሕክምና ዘለኹም ትፈልጥዎ ትኾኑ ኢኹም፣ እዚ health saving account ማለት እዩ። ያ፣ እቲ ገንዘብኩም ቅንጥብጥብ ካይብል እውን ምክንኻኑ ሓደ ሓደ ከዓ ኣገዳሲ። Alright, I gotta go. Right, thanks guys. I guess ጀነራል ዝኾነ ክላስ እዩ ነይሩና ሎማዓንቲ። Probably it was ሓደ ሰዓት እያ እታ ኩሉ ሻዕ ዘለሃና ሊሚት፣ ሓደ ሰዓት ጌርና ኣለና። I hope you got something, right? I know you learn a lot. ማለት ሓድሽ ኣርእስቲ ብዙሓት ኣለኹም፣ ገሊእኩም ከዓ ምሳይ ነዊሕ ዝገበርኩም ግን በበይኑ እውን እንዳተምሃርና ኢኹም ትደግሞ ዘሎ። Oh yeah, live፣ like እዚ ዝጥቀመሉ ዘለኹ ኣፕ ስትሪምያርድ እዩ። ስትሪምያርድ እየ ዝጥቀም ዘለኹ። Let's go. I have 5 minutes to go over it. Palantir, yeah, all of that. Yeah, of course. Like, yeah, ከተዋፍር ትኽእል ኢኻ ጃን። እንታይ ደኣ እቲ ናይ ፔንሽን ዝበልናዮ፣ ናይ ጥሮታ ዝበልናዮ ሮዝ IRA ከተዋፍር ኣይትኽእልን ኢኻ። ኣብ 401(k) ከዓ በቲ ካምፓኒ ስለ ዝመፀካ፣ yeah፣ ኣብ ካልእ ደኣ of course ከተዋፍር ትኽእል ኢኻ ማለት። Or keep crypto in flash, you need to keep in flash. You know what? Best, I ብቀዳማይ እውን ሓይትካን ይመስለኒ። I really no idea about this. I don't invest in crypto. No, I don't. Yeah, I don't know. I can search about it, but not really. ተስፊ ካብ ጥረት ያ። Well, yeah፣ ትምህርቲ ኣሕዋት we full። ሕጂ እቲ መዝገባ ክልተ መዓልቲ ኦፕን ጌርናዮ፣ we just ሕጂ መሊእና ኢና። እቶም ተመዝጊቦም ዘለዉ ኣብቲ ዋትሳፕ ዘለኹም ንስኹም ጥራሕ ኢና ክንክእል ንኽእል። ኣብ ቴሌግራም መዚና ኣለና። ሰላ ድሕሪ ካብ ተፀበኹ ዕፅፍታት እዮም ሰባት መፂኦም ዘለዉ። So ሕጂ ቁሩብ ዕድል ሃብና እቶም ካልእ ዘለኹም ማለት እዩ። ንሱ ብዛዕባ ፔትሮሊየም drill baby drill. I know, I know. That's a good one. That's a drill baby drill. ክንሪኣ ኢና ካብ ወርሒ ቀዳ ፈርስት ደይ እንድለና ዘሎ ትራምፕ፣ let's see፣ ካብ ጃንዋሪ 20 ማለት ክንሪኣ ኢና። ንስኻ drill baby drill። ኣይ፣ እንታይ ምስ ሓረጣ? Which one is ምስ ሓረጣ? ኧረ ምስ ሓረጣ ኣይተሓዝን። Which one is this? Oh yeah, thank you, thank you, thank you. Yeah, we need everybody below. But yes, yes, yes. ሕጂ እንታይ ኢና ንብል ኣሕዋት? I like this. This is my focus. መልእኽተይ እዚኣ ኣሕዋት። So ኣበይ ይሕሸኩም፣ እንታይ ትገብሩ፣ ናትኩም ውሳነ። ግን ነቲ ዘሎ ኦፖርቹኒቲ ኩሉ ምፍታሽ ፅቡቅ እዩ፣ ምርኣዩ። So easy money. That's it. Thank you, thank you. Take out the cash from it. Okay, take out of cash from equity. Is that effective your remaining balance? No, of course it gonna an effect ገብሮ ትኽእል እዩ ሓጎስ ዘርኣይ ማለት። ግን ሕጂ ኣሕዋት ተጠንቀቁ። Not equity time። ሕጂ ካሽ ከተውፅኡ ኣይትፈትኑ ካብ ዘለኩሞ ገዛ ናይ ኣፕሪሺየት ዝገበረ፣ ምክንያቱ ወለድኩም ሃይ እዩ። ኦኬ፣ ወለድ ሃይ ስለ ዝኾነ ግን እንታይ ክትገብር ትኽእል ኢኻ? ላይን ኦፍ ክሬዲት ክትገብር ትኽእል ኢኻ። ሕጂ ላይን ኦፍ ክሬዲት ማለት እተን ገንዘብ፣ let's say ገዛኻ ብ300 ሽሕ ገዚእካያ ንበሎ፣ ሕጂ 600 ሽሕ ቫልዩ ኣለዋ ንበሎ። ኦኬ፣ 300 ሽሕ ገዚእካ ሕጂ 600 ሽሕ እንድሕር ኣልዋ ቫልዩ ናታ እንተተሸይጣ ሕጂ 600 ክትሽየጥ ትኽእል ማለት እዩ። ካብቲ ሎን ንዓኻ ተሪፉካ ዘሎ let's say ካብተን 300 200 ተሪፉካ ንበሎ። ኢኩዊቲ ናትካ 400 ሽሕ ኣለካ። ናይዚ 400 ሽሕ almost 90 ፐርሰንት ከባቢ 360 ሽሕ ይኸውን። ክንብል ዋላ ድሓን 90 ፐርሰንት ናይቲ 400 ሽሕ ከባቢ 300 ገለን ይኸውን as line of credit ገይሮም ኦንሳይድ ክገብሩልካ ክእሉ እዮም። ኣብቲ ባንክኻ ኦንሳይድ በዚ ክገብሩልካ ክእሉ እዮም። Then ሽዑ እቲ ገንዘብ ምስ ተጠቀምካሉ you gonna pay interest። ኢኩዊቲ ሕጂ almost 8፣ 9፣ 11 ፐርሰንት ኢኻ ትኸፍል እንተተጠቂምካሉ። ኢመርጀንሲ እንተኮይኑ እምበር ኣይጥቀመሉ። ምክንያቱ ካሽ ሪፋይናንስ እንድሕር ኮይኑ፣ ካሽ ኣውት ሪፋይናንስ እንድሕር ኮይኑ ግን ነታ ገዛኻ እቲ ዘለዋ ኢንተረስት ዘለዋ ወለድ ክትሃስያ ትኽእል ኢኻ። ውሕድ እንድሕር ሴኪር ጌርካዮ ሃይ ኢንተረስት ኢና ዘለና። መዓስ ንዝብል ድሕሪ ዓመትን ገለን ካሽ ኣውት ከተውፅኡ ትኽእሉ ኢኹም። I do ካሽ ኣውት ገይረ ኣነ ናይ ቀዳማይ ገዛይ ተጠቂመሉ ብዙሕ ገንዘብ ኣውፅኤ ካልእ ኢንቨስት ኮይኑ ማለት እዩ። ሕጂ እንታይ ኣብ ዘለኹ be careful። ሕጂ ሃይ ኢንተረስት እዩ ዘሎ። እንታይ ዳ ላይን ኦፍ ክሬዲት ግን ሰከንድ ሞርጌጅ እዮም ዝብልዎ። ላይን ኦፍ ክሬዲት ግን ኣብሎ ምስኡ ዝተኣሰር ክሬዲት ስኮር ናትካ፣ whatever ኢንካም ናትካ፣ እቲ ደብቲ ኢንካም ሬሾ ኩሉ ዝተሓዝ ግን ፅቡቅ ክህልወካ ኣለዎ ሓጉሻ። Good, I got 3 minutes to go. Yeah, ከነምፃ ኢና። Baby drill baby, I know. I'm sorry guys, ብጣዕሚ ይቕረታ። ሓቂኻ ኢኻ፣ ይቕረታ ይቕረታ ይቕረታ። በቃ እዚኣስ ከም ገለ ገይረ ከጥፋእ ክኽእል ኣለኒ። Yes. ፓላንታየር yeah፣ እስኪ ቁሩብ ፕሪሚየር ኢንቨስት ለሚ ክሪኢ ኣለኒ። ንሰለስተ ወርሒ እውን ኣሎ ኣነ ተጠቂመሉ። Which one? Yeah, like CD ዶ ይኸውን? CD ቦንድስ yeah ንሰለስተ ወርሒ ትጥቀም ትኽእላ። Yep, I invest in VOO, VTG, QQ, Tesla, Nvidia, Palantir, Lilly. I like. Look the portfolio. Hi. Let's go. እሺ። Yeah, Schwab, do you think? Yeah, it's a long-term investor. I like it. ማለት ፊደሊቲ፣ ሽዋብ፣ ቫንጋርድ እዚኦም ኩሎም ሓደ ዓይነት ኢንቨስት እዮም። Please, yeah, use it. Yeah, I like. ብጣዕሚ ይጥቀመሎም ንሳቶም። ኣነ ግን ኣይ ፊደሊቲ እንደ ጥቀም ግን ኣብ መምሃሪ ይጥቀመሎም እየ ማለት እዩ። Okay. Oh my God, looks yeah, please ቀፅልዋ። እቶም ካልእ ሕቶ ክኸይድ ኣለኒ። 5 ደቂ ተሪፋኒ። ቆልዓ ዝኾነ ምስ መምህር ቆፀራ ኣለሃኒ ክኸይድ ኣለኒ። 5 minute. Thank you. እቶም ዘይከድናዮ ኣብ ቀፃሊ ላይፍ ክንወፅእ ከለና ፀሓፍለይ። ኣብዚ ቀዳመ ሰንበት እኳ ኣለኹም ኣይክኣትን እየ። And then see ካብ ሰኒ ሰሉስ። Thank you guys. All right, love you all. Bye bye.